ግዜ ብጣዕሚ በሊዕና። ጸጋይ ግጥሚ ክንብበልና እዩ። ከመለና ጸጋ ሓወይ ነግርኒ። ዳኒ ብዝኒ ወቂጡ ናብ ዘምፅእኒ። መደብ ኣይነበረን፣ ዘረባ ወፂአ ክዛረብ ወይ እውን ክናበብ። ከይንበዓልኩም ብኡ ክዛረብ ስለ ዝቐርበኒ ናብኡ ቀብለኩም። ልቢ ደራሲ። ንህይወት ብዓባያ ብሕብራውያን ቃላት እናሰኣለ፣ ንዓለቑን ዓመፅን እናኣግለለ፣ ንትማሊ ከም ታሪኽ እናተረኸ፣ ንሎሚ ከም ህልው እናሰነደ፣ ንጽባሕ ብራእን ተስፋን ዝንበ፣ ከምዚ እዩ ልቢ ደራሲ ኣብ ስጋ ዘይድበ። ስግኡ የዕቢሩ ኣብ ሓቂ ዝቐውም፣ ስልጣን ጠንጢኑ ጥበብ ዝሓልም፣ ንጋዕ ገልጠም ዓለም ንገደል ኣጽዲፉ፣ ከይሓለፈ ዝነግር ብጥበብ ምሕላፉ። ኣእምሮ እናሓጸበ ንቓንዛ ህይወት ዝፍወስ፣ ብርቀት ብዕምቆት ሓጹር ጸበባ ዝፍርስ። እንተ ሎሚ እሞ ኣብዚ ዘበነ ዓውለማ፣ ፍትሕን ሓቅን ኣርሒቐን ምስ ሃደማ፣ ልቡ ሰበባ ገይሩ ሸታሕ ይብል ኣሎ፣ ኣስካላ ጥበብ ኣብ ኢዱ እንከሎ። እዝኒ ስራሓ ዘንጊዓ ኣብ ዓይኒ ተዓቒባ፣ መሓዛ መልሓስ ኮይና ዘረባ እንከሃባ፣ ደራሲ ሓሚሙ ፈውሲ ምስ እንከሎ፣ ሕክምና ኣመላለስ ቀናት፣ ሕክምና ኣመላለስ ፈራስ ቅኒት ላሎ ዝዓብለሎ። ቃላት ኣላቒቡ ንዓቐብ ክጉሂ፣ ትንፋስ ሓጺርዎ ጸላም ክርኢ፣ ራኢ ኩልና ሒዝዎ ዓዊሩ ከይርኢ። ምሕረት ካብ ልቢ ኣይኮነን ካባና፣ ንሕና ደኣ ተደረስቲ እምበር መዓስ ደረስቲ ኮይንና። ጭራሕ ምራሕ ቃላቱ ንኹለና እናሃሰየ፣ ደራሲ ሓሚሙና መንፈሱ ጓንዩ ስግኡ እናጓሰየ። ምሕረት ካብ ልቢ እዩ ኣይኮነን ካባና፣ ንሕና ደኣ ተደረስቲ እምበር መዓስ ደረስቲ ኮይንና። Thank you ጸጋ ሓወይ። ሕጂ ድማ ሄቨን ሓፍታ ትጸና እያ። ሄቨን ሓፍትና ጀብርኪ። ሞራል ሃብዋ ንሄቨን ትፈልጧ መሊኣ ገለ። ንፍዕቲ ሓፍቲ እያ። ሰላም ደቂ ዓዲ። ይስማዕ ኣሎ ዶ? ብጣዕሚ ደስ ዝብል እዩ ሎማዓንቲ ናብዚ ምምጻእኩም ማለት እዩ። ንዓይ ንመጀመርታ ግዜ ኣብ ከምዚ ዝሳተፍ ዘለኹ፣ so ብጣዕሚ ደስ ዝብል፣ እንደገና ከዓ ቁሩብ ፍርሒ ኣለዎ ማለት እዩ ኣብ ቅድሚ ክንዲኦም ሰባት ምዋእ። ግን ብጣዕሚ ደስ ዝብል ማለት እዩ። እዚ ከዓ ሓደ ስቴፕ ናብቲ ክንከዶ ዘለና ዝጀመርናዮ። ብዙሕ ግዜ ኣብዚ ሕጂ ዘለና ኮይናስ ብዙሕ ሰዓታት ሰሪሕና ብዙሕ ገንዘብ ከነምጽእ ንኽእል ኢና። ንሕና ግን ገንዘብ ከፊልና ናይ ትራንስፖርት ናብዚ ቦታ እዚ መጺና ኣለና ማለት እዩ። ስለዚ ንሕና ካብቶም ለውጢ እናደለዩ ግን ናብ ለውጢ ዘይከዱ ሰባት ኣዚና ንበልጽ ኢና ማለት እዩ። ምኽንያቱ ንለውጢ ደሊና ናብዚ መጺና ኣለና፣ እሞ ድማ ገንዘብ ከፊልና ማለት እዩ። ስለዚ እዚ ሓደ መቐረት ወይ ድማ ፍሉይ ነገር ኣለዎ ማለት እዩ። ፓወርፖይንት ኣየዳለኹን፣ ባይ ዘ ወይ ክብሎ ዝደለኹ መጀመርታ ግን ሓላፍነት ምውሳድ ማለት እዩ። ኣብ ነፍሲ ወከፍ ዘጋጥሙና ነገራት ሓላፍነት ክንወስድ ክንክእል ኣለና። እዚ ክብል እንከለኹ ብዙሓት ሰባት ብዛዕባ ሓዳሮም ከማርሩ፣ ብዛዕባ ጥዕንኦም ከማርሩ፣ ወይ ከዓ ብዛዕባ ደረጃታት ናይ ትምህርቶም ይኹን ዝተፈላለየ ነገር ዝምድናታት ዘለዎም ከማርሩ ትሰምዖም ኢኻ። እዚ ክትሪኦ እንከለኻ በቲ ሓደ ገጽ ሓደ ሓደ ግዜ ከም ሰብ ስለ ዝኾንካ ክተማርር ተፈጥራዊ ነገር ወይ ከዓ ግቡእ ንበሎ ማለት እዩ። ግን ፍታሕ የምጽእ ዶ ኢልና እንድሕር ተሓሲብና ዋላ ሓንቲ ፍታሕ ዝበሃል የብሉን ማለት እዩ። ስለዚ ምስዳድካ ኩሉ ግዜ ተማርር እንድሕር ተኾይንካ ኣብ ስደት ዝረኸብካዮ መቐረት ወይ ኣብቲ ንስደት ኢልካ ክትጓዓዝ እንከለኻ ዝኸሰብካዮ ብዙሕ ነገራት ዋላ ሓንቲ ትርጉም ወይ ከዓ ፍረ ኣይክትህሉን ኢኻ ማለት እዩ። ስለዚ ኣማራሪ ካብ ምዃን ነቲ ነገራት ከመይ ክቕይሮ ይኽእል ዝብል፣ I don't know, it's my first time. ሕጂ ሓላፍነታት ክንወስድ ክንክእል ኣለና ማለት እዩ። ኣብ ገዛኻ ሰበይትኻ ደስ ንዓኻ ዘይብለካ ባህሪ ተርእየካ ተሃልያ፣ እንታይ ኮይና ከምኡ ኮይና ክትብል ክትሓስብ ክትክእል ኣለካ ማለት እዩ። እስኻ ትምህርቲ ሓሚቕካ እንድሕር ናብ ታሕቲ ኒፎ ኬድካ እንድሕር ተሃሊኻ፣ ነቲ ነገር ንሱ ከመዓራሪ ወይ ከዓ ናብ ዝለዓለ ነገር ንክኸይድ እንታይ ክገብር ክኽእል ኣለኒ ዝብል ናብ ርእስኻ ናብ ዋና ነገርካ ክትምለስ ክትክእል ኣለኻ ማለት እዩ። መብዛሕትና ግን ካብቲ ሓላፍነት ንሃድም እሞ ኣብ መኽነይቲ ንኸውን ማለት እዩ። ኣብ መኽነይቲ ክትከውን ከዓ ብፍጹም ዝበሃል የብልካን ማለት እዩ። ነቲ ዝደልዮ ነገር ወይ ከዓ ነቲ ትሓልሞ ህይወት ንምንባር ኩሉ ግዜ ካብ ዜሮ እውን እንተኾነ ክትጅምር ክትክእል ኣለካ። ኣብዚ ምናልባት ኣብ ኤርትራ ብዙሕ ዩኒቨርሲቲ ዝወዳእኹም፣ ብዙሕ ነገራት ዝተምሃርኩም ሰባት ኣለኹም። ኩነታት ተቐይሩ ኣብዚ ዓዲ ምስ መጻኹም ግን እንታይ ኮይኑ ከም ብሓዱሽ ትጅምሩ። ቋንቋ ተማሂርካስ ኒፎ ኢን ኢልካ ትጅምር። ውሽጥኻ ሰላም የብሉን። ምኽንያቱ ዝነበርካዮ ትፈልጦ ኢኻ። እዚ ሕጂ ንዓኻ ዝግባኣካ ካልእ ነገር ግን ነቲ ስኻ ደሊኻዮ ዘለኻ ወይ ነቲ ክትቅይሮ ደሊኻ ዘለኻ ነገር ሓላፍነት ውሰደሉ። ከም ብሓዱሽ ንድሕሪት ተመለስ፣ ቋንቋ ተማሃር እሞ ብድሕሪኡ ናብቲ ስኻ ደሊኻዮ ዘለኻ፣ ናብቲ ዓሊምካዮ ዘለኻ ነገር ክትከይድ ማለት እዩ። ስለዚ ኣብ ዝኾነ ይኹን ነገራት ሓላፍነት ክንወስድ ክንክእል ኣለና ማለት እዩ። ካልእ ከዓኒ ከምዚ ብሉጽነትካ ክትጽብጽብ ክትክእል ኣለካ ማለት እዩ። መብዛሕትና ንገብሮ ነገር እንታይ ኣሎ? ኣብ ከባቢና ዘለዉ ሰባት ብሉጻት ሰባት ንርኢ ኢና፣ ወይ ከዓ ካባና ሕሽ ዝብሉ ሰባት ማለት እዩ። ናቶም ጸጋታት ክንርኢ ወይ ከዓ እሶም ዝገብርዎ ክንቀንእ ክንብል ከዓኒ ናትና ብሉጽነታት እውን ንርስዖ ኢና ማለት እዩ። ስለዚ ኣብ ውሽጥና ንሕና ዘይንፈልጦ ወይ ሓደ ዘይገምገምናዮ፣ ንሕና ዘይተረዳእና ነገር ብሉጽ ነገር ኣሎ ማለት እዩ። መብዛሕትኦም ሰባት ንዓኻ ሪኦም እዮም ዝውስኑኻ፣ ግን ንሶም ከም ዝገልጹኻ ኣይኮንካን ማለት እዩ። ኣብ ውሽጥኻ ሓደ ዝኾነ ሰብ ክዕቅኖ ዘይክእል ብሉጽ ኣለካ ማለት እዩ። ስለዚ ሓላፍነት ክትወስድ እንድሕር ተኾይንካ መጀመርታ ብሉጽነትካ ክትጽብጽብ ክትክእል ኣለካ። ብሉጽነት ኣነሲ ከም ሄቨን እንታይ ኣለኒ? ተዛሪበ ድየ ዝኽእል ወይ ከስምዕ ይኽእል ዶ ንኻልኦት ሰባት? ሳዕሲዐ ኸ ሳዕሳዒ ናተይ ፕሮፌሽናል ክገብሮ ይኽእል ዶ? ጸሓፊ ኮይነ ኸ ብዙሓት ሰባት ክቕይር ወይ ከዓ ካልኦት ሰባት ዝኾነ ነገር ክገብር ይኽእል ዶ ኢልካ ነቲ ጽቡቕነት ናትካ ወይ ከዓ ነቲ ብሉጽነት ኣብ ውሽጥኻ ዘሎ ክትጽብጽቦ እንድሕር ጀሚርካ ሓደ ፍረ ወይ ከዓ ሓደ ነገር ክትረኽበሉ ኢኻ ማለት እዩ። ከምዚ ክትገብር እንተኾንካ ግን ነብስኻ ክትፈቱ ኣለካ። ነብስኻ ብጣዕሚ ክትፈቱ፣ ነብስኻ ከተኽብር ክትክእል ኣለካ። ንስኻ ነብስኻ ዘየኽበርካ ደቂ እዛ ዓዲ ንዓኻ ክብሩኻ ትሓስብ እንድሕር እንተሃሊኻ እዚ ምንዮት ወይ ከዓ ከምዚ ምሽ ውሽጢ ጥራሕ እዩ። ስለዚ ኩሉ ግዜ ነብስኻ ባዕልኻ ከተኽብራ ክትክእል ኣለካ። ነብስኻ ከተኽብራ እንተኾይንካ ከዓ ዝሓሸ ሰብ ኮንካ ክትርከብ ክትክእል ኣለካ። ኣብ ዝተፈላለየ ነገራት ማለት እዩ። ኩሉ ግዜ ንሰባት ሓገዞም ደሊኻ ኣብ ትኸደሉ ግዜ ምናልባት ሓገዝ ናቶም ክነፍጉኻ ይኽእሉ እዮም ማለት እዩ። ንስኻ ዝሓሽካ ምስ ኮንካ ግን ኣገልግሎት ናትካ ደልዮም ሓደ መዓልቲ ናባኻ ክመጹ እዮም። ስለዚ ንስኻ ኩሉ ግዜ ዝሓሸ ሰብ ኮንካ ክትርከብ እንድሕር ተኾይንካ ብሉጽነትካ እንዳዘርዘርካ ነቲ ጽባሕ ክትኮኖ ትደሊ ዘለኻ ወይ ክትኮኖ ትደሊ ዘለኻ ነገር ሪስፖንሲቢሊቲ ውሰድ፣ ሓላፍነታት ወሲድካ ክትቅይሮም ክትክእል ኣለካ ማለት እዩ። እንደገና ከዓኒ ምሱጣት ንኹን፣ ከምዚ ይሕጽር ይሕጽር ከብሎ ማለት እዩ ግዜ፣ ተመሰጥቲ ንኹን። ከምዚ ምሽ ሰባት ክዛረቡ እንከለዉ ወይ መጽሓፍ ክነንብብ እንከለና፣ ፊልም ክንርኢ እንከለና፣ ሰባት ክበኣሱ እንከለዉ ወይ ከዓ ክፋቐሩ ክንርኢ እንከለና ብተመስጦ ኣብቲ ነገር ዝፍጸም ዘሎ ናትና ፎከስ ኣብኡ ይኹን ማለት እዩ። ንኣብነት ኣብዚ ካቤላ ክዛረብ ጸኒሑ፣ ስለዚ ንዑ ተመሲጥካ ካብ ውሽጥኻ ወይ ከዓ ሓደ ጽሙእ ዝኾነ መንፈስ ጌርካ ትሰምዖ እንድሕር ተዘይሃሊኻ እቲ ዝብል ዘሎ ወይ ከዓ እቲ ዝመሓላለፍ ዘሎ ነገር ኣይክትርድኦን ኢኻ ማለት እዩ። ስለዚ ነገራት ክፍጸሙ እንከለዉ ወይ ዝኾነ ይኹን ነገራት ክትርኢ እንከለኻ ምስጥ ኢልካ ካብቲ ነገር እሱ እንታይ ክወስድ ይኽእል ኢልካ ክትሓስብ ክትክእል ኣለካ ማለት እዩ። ምሱጥ ዓይነት ሰብ እንድሕር ተኾይንካ ኩሉ ሰብ ወይ ከዓ ኩሎም ነገራት ንዓኻ መጽሓፍቲ እዮም ማለት እዩ። ገንዘብ ከፊልካ መጽሓፍ ምግዛእ እውን ኣይከድልየካን እዩ ንዓኻ። ስለዚ ጽምኢ ናይ ፍልጠት ኣብ ውሽጥኻ እንድሕር ተሃልዩ ወይ ከዓ ገለ ክትቅይሮ ትደሊ ነገር ኣብ ውሽጥኻ እንድሕር ተሃልዩ ነገራት ክትቅይሮም ከም ትኽእል ትኣምን እንድሕር ተኾይንካ ኣብ ነፍሲ ወከፍ ነገራት ትሪኦም ተኾንካ ተመሰጥ ማለት እዩ። ምስጥ ኢልካ ከምዚ ክገብር ይኽእል እየ ወይ ከዓ ይስማዕ ኣሎ ምሽ ዶ? ሶሪ፣ ቀልጢፍ ቅልጥፍ ኢለ ይትሓዝለይ። And ከምኡ ክትከውን ኣለካ፣ ምሱጥ ክትከውን ኣለካ ማለት እዩ። ገለ ሰባት ኣብ ከባቢኻ ዘቕንኡኻ እንድሕር ተሃልዮም ንዖም ክትመስል ጸዓር። ገለ ሰብ እንታይ ይብለካ? ንነብስኻ ምሰል በቃ። ኦፍ ኮርስ ንስኻ እንዲኻ፣ ግን ነቲ ሰብ ክትከውን ክትመስል ትደሊ ኢኻ። ሓደ ጸሓፊ፣ ንፉዕ ጸሓፊ እንድሕር ኮይኑ፣ ንዑ ክትመስል ትደሊ እንድሕር ኮይንካ፣ እቲ እሱ ዝገብሮ ነገራት ከዓኒ ክትገብር ኣለካ ማለት እዩ። ንኣብነት ኣከዳድንኡ ደስ ዝብለካ ሰብ እንድሕር ተኾይኑ፣ ዋላ ኣይትኽኣሎ፣ ደስ ዝብል ኣከዳድና ከምቲ ናቱ ክትክደን ክትክእል ኣለካ። መጽሓፍ ከይዱ ሒዙ ዝርኢ ዝጓዓዝ ሰብ እንድሕር ተሪኢኻ፣ ቅንኢ ኣብ ውሽጥኻ ጽቡቕ ቅንኢ ክህልወና ክኽእል ኣለዎ። ነገራት ኩሎም ከምዚ ዓንተወይ ዝበልኩም ማለት መጽሓፍቲ እዮም። ስለዚ ክንቀንእ፣ ክንምሰጥ፣ ሰባት ካባና ዝሕሹ እንድሕር ተኾይኖም ከዓ ደሊና ክንረኽቦም ክንክእል ኣለና። ሓደ ካብቲ ዝበለጸ ናተይ ባህሪ እንታይ እዩ? ኣብ ዝኾነ ይኹን ዝረኣኽዎ ፍሉይ ነገር ዘለዎ፣ ፍሉይ ጽሕፈት ዘንበብኩሉ ወይ ፍሉይ ነገር ዝገብር ሰብ ባዕለይ እየ ኮንታክት ዝገብር። እቲ ሰብ ኮንታክት ክገብሮ እንከለኹ እንታይ ይስምዖ፣ ብምንታይ ይግምግሞ፣ ኣነ ኣይግድሰንን እዩ። ኣነ ነቲ ሰብ ከም ሰብ ስለ ዘድንቖ ግን ከይደ ከምዚ ከም ዝበልካዮስ ከመይ ማለት እዩ ወይ ከዓ ከመይ ኢለ ምስኡ ኮንታክት ይገብር ማለት እዩ። ካብ ዝኾነ ነገር ተመሲጠ ስለ ዝሓትት ወይ ስለ ዝቐርብ ከዓ ብዙሕ ነገር ይኸስብ እየ ማለት እዩ። ስለዚ ኩላትና ካባና ሕሽ ዝበሉ ሰባት ክንረክብ እንከለና ኣይንሕፈር፣ ንኺዶ ባዕልና ንውፃእ ማለት እዩ። ኣብ ጎረቤትካ ሓደ ብሰዓታቱ ብኩሉ ነገር ዋላ ፃዕዳ ይኹን ደስ ዝብለካ እንድሕር ተኾይኑ ኣፕሪሼት ግበሩ፣ ቅረቦ ኬድካ ምስ ተዘራረቡ። መብዛሕትና ሓበሻ፣ ኣነ ኣብዚ ሆላንድ ስለ ዝነብር ኣብ ከተማ ብሬዳ ናይቶም ኣብኡ ዝርእዮ ዘሎ ነገር ክነግረኩም ማለት እዩ። ብዙሕ ሰብ ንኣብነት ሕጂ ኣይወፅእን እዩ፣ ኣብ ገዛ ኮፍ ይብል። ናቱ ምኽንያት ክህልዎ ይኽእል እዩ፣ ስራሕ ይኹን ትምህርቲ፣ ዝተፈላለየ ነገራት ማለት እዩ። ግን ከ ኣብ ገዛኻ ጥራሕ ኮፍ ምባል ከ ውፅኢታዊ ድዩ? ኣነ ኣይኮነን እዩ መልሰይ። ምኽንያቱ ንውፃእ፣ ንፍለጥ፣ ብዙሕ ነገር ምስ ሰባት ንቕረብ። ምስ ብዙሓት ሰባት እንድሕር ተቐሪብና ከዓኒ ዝተፈላለየ ነገራት ክንገብር ኢና ማለት እዩ። ስለዚ እቲ ዋና መበገሲ ሓሳብ ሓደ ሪስፖንሲቢሊቲ ዝበሃል ወይ ከዓ ሓላፍነት እዩ። እቲ ቀዳማይ ሓላፍነት ኩሉ ግዜ ንነብስኻ ንምቕያር እዩ። ንነብስኻ ንምቕያር ከዓኒ ትፀልኦ ነገር ወይ ከዓ እቲ ደስ ዘይብለካ ነገር እውን ክትገብር ትክእል ኣለካ ማለት እዩ። ሮበርት ኪዮሳኪ እንታይ ይብል? ብዛዕባ ሕጊ ከፅንዕ ወይ ብዛዕባ ቀረፅ ዝበሃል ብኤርትራ ታክሲ ማለት እዩ፣ ከፅንዕ ኣይፈቱን እዩ፣ ግን ክገብሮ ስለ ዘለዎ ይገብሮ ማለት እዩ። ስለዚ ምስ ሰባት ከይድካ ምልላይ ወይ ናብ ሰባት ከይድካ ምቕራብ ትፀልኦ ወይ ዘሕፍረካ ወይ ዘሰክፈካ ዓይነት ባህሪ ክኸውን ይኽእል እዩ። ግን ነቲ ደሊኻዮ ዘለኻ ንምርካብ ሓደ ክትገብሮ ዘለካ ነገር እዩ ማለት እዩ። ስለዚ ሎማዓንቲ ኩሉ እቲ ንዓኻ ደስ ዝብለካ ጥራሕ ትገብር እንድሕር ተሃሊኻ፣ ፅባሕ ንሳ ከም ደስ ዝበላ ንዓኻ ከም ትገብረካ ክርዳእካ ክኽእል ኣለዎ። ሎማዓንቲ ሳዕ 6 ተሲእኻ ስታጆ ምኻድ ቅጭ እንዳምፃልካ ክትከይድ ተጀሚርካ ግን ፅባሕ ንግሆ ገለ ነገር ኣፍሪኻ ኣለኻ ማለት እዩ። ሎማዓንቲ ግን ክትድንስ ወይ ከዓ ናብ ካልእ ክትከይድ ደስ ኢልካ ነቲ ነገር ንሱ ተጌርካዮ ፅባሕ ክገዝኣካ እዩ። ፅባሕ እቲ ዝእዝዘካ ወይ ከዓ እቲ ዝሓተካ ዋጋታት ከዓኒ ፈቲኻ ከይፈተኻ ክትከፍሎ ኢኻ ማለት እዩ። ስለዚ ኣብ ነፍሲ ወከፍ ነገራት ሓላፍነት ክህልወና ክኽእል ኣለዎ ማለት እዩ። ናይ ኩላትና ፀገም ብሓፈሻ ድማ ዋላ ናይ ኩሉ ህዝቢ ዓለም ቅልጡፍ ዝኾነ ለውጢ ምፅባይ ማለት እዩ። መብዛሕትና ዝኾነ ነገር ጀሚርና፣ ዩቲዩብ ጀሚርና ሲ ኣብ ሓንቲ ወርሒስ 10,000 ሳብስክራይበር ክህልውና ንደሊ። መፅሓፍ ሓቲምናስ ኣብ ሓንቲ ወርሒስ 1,000 ቅዳሕ ናይታ መፅሓፍቲ ክንሕትም ንደሊ። ብዙሕ ነገር ማለት ትምህርቲ ጅምር ኢልካስ ቀጢፍካ ዩኒቨርሲቲ ክትበፅሕ ትደሊ። ኣብዚ ዓዲ ዘለኹም ትፈልጥዎ ኢኹም፣ ናብ ዩኒቨርሲቲ ንክትበፅሕ ክንደይ ዓመት ከም ዝሓተካ። መብዛሕትና ብዝተፈላለየ ነገር ኣቋሪፅና ናብዚ ዓዲ ዝመፃና ኢና ማለት እዩ። ስለዚ ነገራት ብቕልጡፍ ትፅበዮም ድሕር ኮይንካ ብቕልጡፍ ከዓኒ ናብ ተስፋ ናይ ምቑራፅ ባይታ ኢኻ ትበፅሕ ማለት እዩ። ስለዚ ኩሉ ነገር፣ ነፍሲ ወከፍ ነገር፣ ኢቭን ናብ ቬሰይ ክትከይድ ናብ ሸቓሲ ክንደይ ስጉምቲ ትወስድ ፍለጦ፣ ሕሰቦ። ስለዚ ናብቲ ትደልዮ ዘለኻ ዓወት ንምኻድ ከዓኒ ኩሉ ነገር ግዜ ይሓትት እዩ ማለት እዩ። ብሰንኪ ቀልጢፍና ንሕና ለውጢ ምፅባይና ወይ ከዓ ቀልጢፍና ዝኾነ ነገር ክንቅይር ምድላይና ግን ንሕና እንታይ ንኸውን? ነቲ ነገራት ነቋርፆ ማለት እዩ። ምናልባት ኣብ ርእስኻ መፅሓፍ ንክትፅሕፍ 6 ወርሒ ሓሊምካያ ወይ ከዓ ቀሪፅካያ እንድሕር ነርካ 8 ወርሒ ተወሲዳ ክተቋርፃ ኢኻ ማለት እዩ። ስለዚ ኩሉ ነገራት ግዜ ወይ ከዓኒ ዕድላት የድልዮም እዩ ማለት እዩ። ነቲ ትሓልሞ ህይወት ንምንባር ካብ ዜሮ እውን እንተኾነ ክትጅምር ከም ዘለካ ሓላፍነት ወሲድካ ንገዛእ ርእስኻ ክተረዳእ ክትክእል ኣለካ ማለት እዩ። ክንርድኦ ዘለና ንኩላትና ኣብዛ ዓለም ዘሎ ነፍሲ ወከፍ ጸጋ ብዙሕ ይኹን ውሑድ ወይ ከዓ ጽቡቕ ይኹን ኣይኹን ብዘየገድስ ንኩላትና ይምልከተና እዩ ማለት እዩ። ስለዚ ብውሑዱ ሶቅራጥስ ክትከውን እንተዘይሓለምካ እቲ ናይ ነብስኻ ጅግና፣ እቲ ናይ ነብስኻ ፍላስፋ ሶቅራጥስ ክትከውን ትኽእል ኢኻ ማለት እዩ። ስለዚ ኩሉ ነገር ይከኣል ከም ምዃኑ ነፍሲ ወከፍ ሰብ ይፈልጥ እዩ። ነፍሲ ወከፍ ሰብ ይፈልጥ እዩ ማለት እዩ። እንተኾነ ኣብ ምግባር ወይ ከዓ ሓላፍነት ወሲድካ ነቲ ትደልዮ ዘለኻ ኣብ ምዃን ግን ኣይንነጥፍን ኢና ማለት እዩ። ኣብ መወዳእታ ክብለኩም ዝደሊ ምስ ግዜ ከምዚ ምሽ ክርዳእና ክኽእል ኣለዎ። ብዙሕ ብሉጽነታት ኣብ ውሽጥና ከም ዘለና ነፍሲ ወከፍ እዞም ሕጂ ተባላሽዮም ዘለዉ ደረጃ ትምህርትና ደስ ዘይብለና እንተኾይኑ፣ ዘለና ጥዕና፣ ዘለና ምስ ሰባት ኣቀራርባ፣ ኩሉ ነገር እንድሕር ሕማቕ እንድሕር እንተኾይኑ ሪስፖንሲቢሊቲ ዝበሃል ነገር ክነልዕል ክንክእል ኣለና። ምስ ሰባት ክንዘራረብ ክንክእል ኣለና። ኩሎም ሰባት ዝቐርቡኻ ብሓንቲ ዓይነት ምኽንያት ዝገድፉኻ እንድሕር ተሃልዮም እቶም ሰባት ጌጋ የብሎምን ማለት እዩ። ዝበዝሐ ጌጋ ናትካ እዩ። ምኽንያቱ ብሓንቲ ምኽንያት ዝቐርቡኻ ዝድሕቑኻ እንድሕር ተሃልዮም ምናልባት ኣባኻ ክቕየር ዘለዎ ባህሪ ኣሎ። ነዚ ባህሪ እዚ ክቕይሮ እንታይ ክገብር ክኽእል ኣለኒ ዝብል ሕቶ ናብ ነብስና ኣምፂና ነቲ ነገራት ንሱ ክንቅይሮ ክንክእል ኣለና ማለት እዩ። ስለዚ ኣብዛ ዓለም ዘሎ ጸጋ ብምሉኡ ንዓና ይግብኣና እዩ። ንሕና ከም ደስ ዝበለና ክንከውን ንኽእል ኢና። ኩሉ ሰብ ከማኻ እዩ። ካባኻ ዘፍሊ ነገር የብሉን ማለት እዩ። ነብስና ኣተሓሒዝና ኣይንርአ። ሰላምና ይብዛሕ። ዝተዋህበኒ ግዜ ብጣዕሚ እየ ዘመስግን። Thank you። ዕረፍቲ ኣለና። ሓደ 15 ደቂቕ ኮፊ ወይ ሻሂ ክንሰቲ ኢና። ኣብዚ ድሕሪት ባር ኣለኩም፣ ዝተረፉ ክትሰትዩ ትኽእሉ። ድሕሪ ናብ ዳና ከይድና ማለት እዩ። ከመይ ኣለኹም? ተስፋ ይገብር ጽቡቕ ክትህልዉ ከለኹም። እንቋዕ ደሓን መጻኹም ከኣ። ከምዚ ኢለ ክርእየኩም ብምኽኣለይ ኣዝየ ሕጉስ እየ፣ ከምኡ ድማ ዕድለኛ እየ ማለት እዩ። ፊሊሞን ዝበሃል መሳርሕቲ ኣለኒ፣ እንታይ ዝብል፣ ዳኒ፣ ን2 ዓመት ዝኣክልሲ ኣብ ዓድና የራኽበና ኢልካስ እንታይ ደኣ ኣብ ሆላንድ ቀይርካያ እዩ ዝብለኒ። ስለዚ ካብ ሆላንድ ከዓ ኣብ ዓድና የራኽበና እየ ክብለኩም ኣብ መወዳእታ። እሞ ግን ከምዚ ኢለ ወላ ኣብዚ ቦታ እዚ ክርእየኩም ምኽኣለይ ብጣዕሚ ደስ ኢሉኒ። ኣኽቢርኩምኒ ኢኹም እሞ እግዚኣብሔር የኽብርኩም ክብለኩም እደሊ። ምናልባት ብዘይ ማይክ እየ ክዛረብ፣ ብማይክ ኣይፈለጥኩን ዘለኹ ማለት እዩ። እንድሕሪ ድምፂ በርቲዕኩም ንገሩኒ ኢኹም። ናብ ሆላንድ ክመጽእ ዝገበረኒ ሓደ ሓሳብ ነይሩ። ምናልባት ድሕሪ ካቢላን ድሕሪ ሄቨንን ምዝራብ ክብድ ይብል ይኸውን እዩ። ምኽንያቱ ኣዝዮም ብሉጻት ሰባት ናቶም መደረ ክሰምዕ ስለ ዝጸናሕኩ፣ ንዓይ ብዙሕ ኣባራቲዖምኒ፣ ከምቲ ንዓይ ዘባራትዑኒ ንዓኹም ድማ ኣባራቲዖምኹም ኣነቓቒሖምኹም ክኾኑ ተስፋ ይገብር። ከምኡውን በዓል ሙሉእ ተስፋ እዩ ማለት እዩ። ካብ ካናዳ ንሆላንድ ክመጽእ ዝገበረኒ ግን ሓደ ነገር እዩ ማለት እዩ። እሱ እንታይ እዩ? ብዙሕ ግዜ መጻሕፍቲ የንብብ ነይረስ፣ ኣብ ሓንቲ መጽሓፍ እንታይ ረኺበ? ንስኻ እትመርጾ ምርጫ፣ ደቂ ሰባት ምስ ዝወሰንዎ ዘይኮኑስ፣ ወይ ድማ ምስ ዝመረጽዎ ዘይኮነስ፣ ምስ ናይ ውሳኔኦም ሳዕቤናት እዮም ዝነብሩ፣ ወይ ድማ ምስ ናይ ምርጫኦም ሳዕቤናት እዮም ዝነብሩ። እቲ ንስኻ እትመርጾ ምርጫ ድማ፣ ወይ ድማ እቲ ንስኻ ሎሚ እትወስዶ ውሳነ ንኣርባዕተ ወለዶ ናትካ ዝጸሉ እዩ ዝብል። ስለዚ ናይ ኣርባዕተ ወለዶ ውሳነ እንድሕሪ ደኣ፣ ናይ ኣርባዕተ ወለዶ ዕጫ፣ ናይ ኣርባዕተ ወለዶ ናብራ፣ ናይ ኣርባዕተ ወለዶ ኣነባብራ ብናተይ ውሳነን ብናተይ ምርጫን እንድሕሪ ደኣ ዝውሰን ኮይኑ፣ እንታይ ክገብር ኣለኒ? ኣነ ሎማዓንቲ ሓደ መደብ ከዳሉ ኣለኒ። እቲ መደብ እንታይ እዩ ዝብል? ንሰባት ክትልውጦም ኣይትኽእልን ኢኻ። ዝልወጡሉ መድረኽ ግን ክተዳልወሎም ትኽእል ኢኻ። ንሓደ ፈረስ ንሩባ ክትወስዶ ትኽእል ኢኻ። ገዲድካ ክትስዮ ግን ኣይትኽእልን። ስለዚ ንሰባት ክንዲ ዝፈተኻ ፍተዎም፣ ክንዲ ዝደለኻ ድለዮም፣ ክንዲ ክዕወቱ ዝደለኻ ተመነ፣ ጸሊ። ምናልባት ብጸሎት ካልእ ነገር ክኸውን ይኽእል እዩ። ክንዲ ዝተመነኻ ተመነ፣ ባዕልኻ ዋላ ወጢጥካ ክትለውጦም ኣይትኽእልን ኢኻ። ናቶም ዘቃጽል ድላይ ወይ ድማ ሃረርታ ክህልዎ ኣለዎ። ኣብ ህይወት ሓንቲ ነገር ክላበወኩም ዝደሊ፣ ኣብ ሆላንድ ኣለኹም፣ ኣብ ሆላንድ ብዙሕ ሰሚናራት ይካየድ እዩ። ብትግርኛ ዘይክህሉ ክኸውን ይኽእል እዩ። ግን ድማ ኣብቲ ሰሚናር ክትሳተፉ ይደሊ እየ። ሰሚናር ባዕሉ ወይ ድማ ኣኼባ ባዕሉ ሰባት ኣይልውጥን እዩ። ኣብቲ ኣኼባ ብዝረአ ኤነርጂ፣ ብዝወፅእ ዘረባታት ወይ ድማ ብዝለዓል ሓሳባት ግን ደቂ ሰባት ይልወጡ እዮም። ስለዚ ሰባት ክትልወጡ ዝደሊኹም ወይ ድማ ንስኹም ክትልውጥዎም ትደልዩ ሰባት ክህልዉ ይኽእሉ እዮም። ብድላይኩም ጥራሕ ክልወጥ ኣይክእልን። ምኽንያቱ ዘቃጽል ድላይ ክህልዎም ኣለዎ። ነቲ ዘለዎ ቦታ ክጸልእዎ ኣለዎ። ስለዚ እቲ ሰሚናር ሓደ ካብዚ ማለት እዩ። ኣኼባ ምስታፍ እንድሕር ደኣ ትጸልኡ ኾንኩም ሓደ ነገር ክነግረኩም። ኣኼባ እንተዘየለ ኣኼባዊ ኣተሓሳስባ የለን። ኣኼባዊ ኣተሓሳስባ እንተዘየለ ኩሉ ግዜ ንኣኼባ ክትከይድ እንከለኻ በዓል ጉስቶ እንታይ ሒዞም ይመጹ ኢልካ ኢኻ ትሓስብ። ኣኼባ እንድሕር ደኣ ክደጋግም ጀሚርካ ኣኼባዊ ኣተሓሳስባ ይመጽእ እዩ። ኣኼባዊ ኣተሓሳስባ ድማ ናይ ሓባር ዕላማ፣ ናይ ሓባር ተልእኾ፣ ናይ ሓባር ራእይ ይፈጥር እዩ። ናይ ሓባር ተልእኾ፣ ናይ ሓባር ራእይ፣ ናይ ሓባር ዕላማ ክተቐምጥ እንከለኻ ድማ ናይ ብሓባር ምስራሕ ድላይ ይመጽእ። ምኽንያቱ ኣብኡ ዘሎ ናይ ካልኦት ሰባት ታለንት፣ ናይ ካልኦት ሰባት ክእለት እንዳረኣኻ ትመጽእ። ናይ ብሓባር ምስራሕ ድላይ ምስ መጸ ናይ ብሓባር ከዓ ክትሰርሕ ትጅምር። ብሓባር ክትሰርሕ ክትጅምር እንድሕር ኮንካ ግን ናይ ብሓባር ምስራሕ ድላይ ክመጽእ ኣለዎ። ንዕኡ ንምምጻእ ድማ ብሓባር ንምስራሕ እምነት ኣገዳሲ ይኸውን። እምነት ክምዕብል እንተኾይኑ ድማ ተልእኾኻ እንታይ ምዃኑ ክንጽር ኣለዎ እዩ። ዝኾነ ቢዝነስ፣ ዝኾነ ዓይነት ትካል ክትከፍቱ ከለኹም ብሉፕሪንት ኣሎ። እንታይ ከም ትመስል ትካልኩም ምሽ? ፈለማ እንታይ ዝመጽእ? ተልእኾ ይመጽእ። ድሕሪ ተልእኾ ሮ ማተርያል ይመጽእ፣ ወይ ድማ ናትኩም ፕሮዳክት እንታይ ክኸውን ሒዝኩም ትመጹ። ኣብ ተልእኾ እንድሕር ተሰማሚዕኻ፣ ኣብቲ ሮ ማተርያል መሳርሒ እንድሕር ደኣ ተሰማሚዕኻ፣ ምናልባት ከም ዳንኤል ናትካ ተልእኾ እንታይ? ገዛእ ርእሰይ ሓራ ምግባር፣ ንሰባት ድማ ነቲ ንዓድና ርኢናያ ክንሪኣ እንደሊ ድማ ሓራ ምግባር እዩ። ኦኬ። ካልኣይ እንታይ እዩ? ሮ ማተርያል ክንጥቀመሎም ዝግባኣና ነገራት እንታይ እዮም? ሰብን ገንዘብን እዮም። ኣብዚአን ተሰማሚዕና ኣለና። ኣብ ራእይ ግን ዘይክንሰማማዕ ንኽእል ኢና። ምኽንያቱ ናተይ ራእይ ስፐሲፊክ ነገር እዩ። ናይ ውልቅኻ እዩ። ተልእኾ ግን ናይ ሓባር እዩ። ስለዚ ብሓባር ንምስራሕ እምነት ክህሉ ኣለዎ። እምነት እንተዘየለ ቲም ዝበሃል የለን። ሓንቲ ጥቕሲ ኣላ፣ ኣይ ጌስ ኣብ ናይ ሮበርት ኪዮሳኪ ዘላ እንታይ እዩ ዝብል? ቲም ዝበሃሉ ወይ ድማ ጋንታ ዝበሃሉ ሲ እኩባት ሰባት ደይኮኑስ እንታይ ደኣ እኩባት ሰባት ኮይኖም ነንሕድሕዶም ዝተኣማመኑ እዮም ዝብል። ድሕር ደኣ ሓሲብኩሞ ገዛ ክትሰርሑ ከለኹም እምኒ ቀሚጥኩም ቸሜንቶ እንተዘይብሉ ኮይኑ እቲ ገዛ ይፈርስ እዩ። እምነት ድማ ቲም ኣለካ፣ እምነት እንተዘይብልካ ድማ ከምኡ እዩ። እምነት እንድሕር ደኣ ክትገብሩ ደሊኹም ምስቶም ምሳኹም ዘለዉ ኣርባዕተ ሰለስተ ሰባት ሚቲን ኣገዳሲ ይኸውን። ሚቲን ኮንቶ ዝኸውን፣ ኣኼባ ኮንቶ ዝኸውን ብዛዕባ እቲ ኣኼባ ኮስቶ ክዛረብ እዩ፣ ኮስቶ ከምዚ እዩ ወይ ድማ ወላ ሓደ ነገር ዘይብልካ ምስ ትመጽእ እዩ። እቲ ኣጀንዳ ትሑት ምስ ዝኸውን እዩ ማለት እዩ። ስለዚ ናይ ብሓባር ምስራሕ ድላይ እንድሕር መጽዩ ዓወት መጽዩ። ዓወት ማለት በይንኻ ውሑድ ነገር ክትዕወት ትኽእል ኢኻ። ብቲም ከኣ ኣዝዩ ብዙሕ ነገር ክትዕወት ትኽእል ኢኻ ማለት እዩ። ስለዚ ኣብ ኣኼባን ኣብ ዝግበር ሰሚናርን ኣብ ዝኾነ ኮይኑ ክትሳተፉ ይደሊ። ዋጋ ከፊልኩም፣ ዋጋ ዘይከፈልካሉ ነገር ዋጋ ይውስኸልካን። ስለዚ ንሰባት ናብ ዝልወጥሉ መድረኽ ደኣ ክተምጽኦም ትኽእል ኢኻ እምበር ክትልውጦም ኣይትኽእልን ኢኻ ማለት እዩ። ሎማዓንቲ ኣብዛ ቴብል እዚኣ ኢና ክንዛረብ። ኣብዛ ቴብል እዚኣ ካብዚኣ ኣይወፅን እዩ። ሰለስተ ኣርእስቲ ኣለዋኒ። ምኽንያቱ ካልኣይ ግዜ ኣብ ዝሓፀረ ግዜ ዘይክረኽበኩም እኽእል እየ። ስለዚ ነታ ዕድል ክጥቀመላ ስለ ዘለኒ፣ እቲ ብዙሕ ዝበሃል ወላ እንተሃለወኒ ግን ከሕፅሮም ፈቲነ ኣብ ሰለስተ ኣርእስቲ ኣምፂኦም ኣለኹ። እዚኣ ብዛዕባ ምልኣት እያ ትዛረብ። ካልኣይቲ ኣርእስትና እምነት ገዛእ ርእስኻ ክዓቢ ኣለዎ ይብል ነይሩ። ስለዚ እምነት ገዛእ ርእስኻ ክዓቢ ኣለዎ ምባል እኹል ኣይኮነን። ከመይ ገይረ እምነት ገዛእ ርእሰይ ከየዕቢ ዝብል ሓሳብ ክለዓል ኣለዎ። ኣብኣ ክንዛረብ ኢና። ሳልሰይቲ ናተይ ሞያ ወይ ድማ ዓውደይ ዘፍቅደለይ ብዛዕባ መሰረታዊ ኣተሓሕዛ ገንዘብ ዝብል። ኩሉ ሰብ ገንዘብ ይገብር እዩ። ኢቭን እቲ ለማኒ ኣብ ጽርግያ ዝውዕል፣ እቲ ለማኒ እኳ ደኣ ብዘይ ቀረጽ እዩ ገንዘብ ዘእቱ። ኣብ ህይወትና ግን ክንደይ ገንዘብ ጌርና ኣይኮነን፣ ክንደይ ዓቂብና እዩ። ስለዚ እንድሕር ደኣ ንብለና ኮይና ቁጽሪ 1 ኣብ ቀዳመይቲ ዘላ እንታይ ኢኻ ትደልያ? ስለዚ ብዛዕባ ምልኣት ክንዛረብ ኢና። ኣስተውዒልኩም ትፈልጡ ዶ? ሓደ ነገር በዚ ሓደ ሰብ ይብለካ፣ ናቱ ሓሳብ ተቐቢልካዮ ትመጽእ እሞ በዚ ድማ ሓደ መጺኡ የፍርሰልካ። ምኽንያቱ ምልኣት ውሽጥኻ ይናወጽ። ስለዚ ጠጠው መበሊ ትስእን። ስለዚ ጠጠው መበሊ ክህልወና እንድሕር ደኣ ኮይኑ፣ ጠጠው መበሊ ክህልወና እንድሕር ደኣ ኮይኑ እንታይ ኢና ንደሊ ኣብ ህይወት? ቁጽሪ 1፣ ኣብ ህይወትና እንታይ ኢና ንደሊ? ንስኻ ኣብ ህይወትካ እንታይ ኢኻ ትደሊ? ብዘየገድስ እንታይ ዓይነት ድላይ ኣለካ? ድላይ ናይ ኩሉ ሰብ ዝተፈላለዩ እዩ። ግን ሓደ ንጹር ዝኾነ ድላይ ክህልወካ ኣለዎ። ምኽንያቱ ንጹር ዝኾነ ድላይ እንተዘይብልካ ኮይኑ ዝኾነ ጽርግያ ክወስደካ እዩ። ኣነ ናብ ሆላንድ ክመጽእ ከለኹ ሓደ ድላይ ነይሩኒ። እቲ ድላይ እንታይ እዩ? ናይ ሆላንድ ዘለዉ ሰባት ዓወት ንዓይ ዓወተይ እዩ ኢለ ዝኣምን። ምኽንያቱ ምስሊ ናተይ ብናይ ተስፌ ምስሊ ይቕየር እዩ። ተስፌ እንድሕር ደኣ ተዓዊቱ ኣነ ከም ዝተዓወትኩ እየ ዝሓስቦ። ምኽንያቱ ምስለይ ኣብ ዝተበላሸወሉ ግዜ እንታይ ክኾን ኣለዎ እዩ? ክዕረ ኣለዎ እዩ። ክዕረ እንተኾይኑ ድማ ሓደ ሰብ ተዓዊቱ ክርኢ ኣለኒ። ምኽንያቱ እቲ ናቱ ዓወት ንዓይ ናተይ ምስሊ ይቕይሮ ስለ ዝኾነ። ብዙሕ ግዜ ሓንቲ ዝሰምዓ ኣበሃህላ ኣላ። ሰሚዕኩም ኣለኹም፣ ሓደ ሓደ ግዜ እንታይ ኢኻ ትኸውን? ሰባት ኣብ ዙርያይ ዘለዉስ ክዕወት ኣይደልዩን እዮም። ምኽንያቱ 80 ቱ 20 ትብል ፕሪንስፕል ኣላ ሓንቲ መጽሓፍ። ሕጂ ብዙሓት ሰባት ንዓ ገምጢሎም ይርድእዋ፣ ንዓይ ካብ ሓደ እያ ትርድኣኒ። እንታይ እዮም ዝብሉ? 80 ፐርሰንት ህዝቢ ዓለም ንስኻ ክትዕወት ኣይደልየካን እዩ። ዕድል ተረኺቡስ ክረግጸካ እዩ ዝደሊ ዝብል። Which means ንዓኻ ፈራሪሖም ናብቲ 20 ፐርሰንት ናብኦም ክትጽጋዕ ስለ ዝደልዮም። እቲ ሓቂ ግን ንሱ ኣይኮነን። ኣብ ህይወትኩም ካብ ዝረኸብኩሞም ሰባት ጽቡቕ ግበሩኹም፣ ሕማቕ ግበሩኹም፣ እቲ ዘለኹሞ ገጸ ባህሪ ንኽትውንኑ ግን ሓጊዞምኹም እዮም። ናትኩም ኣብቲ ነገራት ዘለኩም ኣጠማምታ ክፈላለ ይኽእል እዩ ማለት እዩ። ነዛ HP ትበሃል ላፕቶፕ ዝሰርሐ ትካል ክህበካ እንከሎ እንድሕር ደኣ ዝኾነ ኮይናስ ክሳብ ክንድዚ ኣዋርሕ ክትመልሳ ትኽእል ኢኻ ብነጻ፣ ወላ መስደዲ ብነጻ እዩ ዝብለካ። ስለ ዝፈትወካ ኣይኮነን። ንዓኻ ስለ ዝፈትወካ ጥራሕ ኣይኮነን። እንታይ ደኣ ቃሉ ክሕሉ ኣለዎ እዩ። ምስሊ ናቱ ክሕሉ ኣለዎ እዩ። ምኽንያቱ ምስ ተባላሸወት ኣይፈልጠካን እዩ፣ ከይድካ ትመልሶ ተባላሽያ ኣላ ትብሎ። ምኽንያቱ ዓወት ናይታ ላፕቶፕ፣ እታ ላፕቶፕ እንድሕር ደኣ ተባላሽያ ኣይትግዛእን እያ ኣብ ዕዳጋ። ምኽንያቱ ምስሊ ናቱ ክሕሉ ኣለዎ እዩ። ምስሊ ናይ HP ትካል ክሕሉ ኣለዎ። ስለዚ ዓወት ናይታ ላፕቶፕ ንዑ ኣገዳሲ እዩ። ስለዚ ዓወትካ ኣብ ህይወትካ ካብቶም ክትወድቕ ዝጽበዩኻ ንላዕሊ ክትዕወት ዝደልዩኻ ሰባት ይበዝሑ። ኣብ ህይወትካ ውድቀትካ ክርእዩ ካብ ዝምነዩ ንላዕሊ ገዛእ ርእስኻ ዋላ 50 ብ50 እንተኾይኖም ገዛእ ርእስኻ ሓዊስካ ግን ንስኻ ክትዕወት ዝደልዩኻ ሰባት ይበዝሑ ማለት እዩ። ስለዚ ኣብ ቅድሚያ ኣምፂአ ከቐምጠኩም ከለኹ ንዓኹም ጥራሕ ኣይኮንኩን ዝርኢ። ኣርባዕተ ጀነሬሽን ከም ዘሎ ከም ትውክል ገይረ እየ ዝርኢ። ስለዚ ኣርባዕተ ጀነሬሽን፣ ኣርባዕተ ወለዶ እንድሕር ደኣ ናትካ ውሳነ ዝውክል ኮይኑ ክንወስን ከለና ብዛዕባ እቲ ንውስኖ ነገር ሓበሬታ ክንእክብ ኣለና እዩ። ፍልጠት ሓበሬታ ምእካብ እዩ። ሓበሬታ ምስ ኣከብናዮ ከዓ እንታይ ንገብሮ? ንርድኦ ማለት እዩ። ምስ ተረዳእናዮ ክነውዕሎ እንከለና፣ ክነተግብሮ እንከለና ድማ ጥበብ ይቕየር። ምናልባት ሎማዓንቲ ብዙሕ መጽሓፍ ቅዱስ ጥቕስታት ክህብ እየ። ስለዚ እንድሕር ደኣ ክኢልኩም ገዛ ምስ ትከድኩም ካብ ኩሉ ብዘየገድስ ምናልባት መጽሓፍ ቅዱስ ዘየንብብ ሰብ ክህሉ ክኸውን ይኽእል እዩ፣ ግን ከይድኩም ክትርእይዎ ይደሊ። ምኽንያቱ መጽሓፍ ቅዱስ ክተንብብዎ ዝደሊ እንታይ እዩ? ብዙሓት ዛንታታት ናይ ዓወት ኣለዉ። ብዙሓት ክንመሃረሎም ዝግብኣና ኣብነታት ኣለዉ። ስለዚ ገዛ ርእስና ክንሃንጽ፣ ገዛና ክንሃንጽ እንድሕር ደኣ ኮይና ምሳሌ 24:3 ዝብል ቃል ኣሎ። ከይድኩም ክተንብቡለይ ይደሊ ገዛ ምስ ከድኩም ማለት እዩ። ስለዚ ኣብ ህይወትኩም እንታይ ኢኹም ትደልዩ? ድላየይ ንሆላንድ ክመጽእ ከለኹ ሓቢረ ኣለኹ። ንስኻ ኣብ ህይወትካ እንታይ ኢኻ ትደሊ? ንጹር ድላይ ክህልወካ ኣለዎ። ንጹር ድላይ እንተዘይብልካ ኮይኑ ኩሉ ጽርግያ ክወስደካ እዩ። ኣብ ወላ ሓደ ከኣ ኣይትበጽሕን ኢኻ። ናይቱ ዘቐመጥካዮ ነገር የለን። ኣብ እንዳ መን ገዛ ክዓርፍ ኣለኒ ኣለልየ መጽየ። ኦኬ፣ ካልኣይቲ ሕቶ እንታይ እያ ትብል? ስለምንታይ ትደልዮ ኣለኻ? ሓደ ነገር መሪጽካ ኣለኻ፣ ስለምንታይ ትደልዮ ኣለኻ ተዘይብልካ ኮይኑ፣ ሓደ መዓልቲ ክትጅምር ኢኻ፣ ክትከይድ ኢኻ። ሄርኩ እንታይ ትብል ነይራ ዕንትቦ? ንሓደ ነገር ሲ ቀልጢፍካ ኣይትረኽቦን ኢኻ፣ ዋጋ ክትከፍለሉ ኣለካ፣ ክትጽበ ኣለካ ትብል ነይራ። ምኽንያቱ ክትጽበ እንተኾንካ፣ ስለምንታይ ናትካ ካብቲ ትደልዮ ንላዕሊ ክዓቢ ኣለዎ። ካብቶም ኩሎም ምኽንያታት እተቕርቦም፣ ድሕረ ባይታኻ ክኸውን ይኽእል እዩ። ንኣብነት ዝበዝሐ ግዜ ዝመጸኒ ዳኒ፣ ኣቤት፣ ኣነሲ ድሕሪት ኣይተማሃርኩን፣ ማትሪክ ተሪፈ፣ ሰባት ከምዚ እዮም ዝብሉኒ፣ ኣይትጠቅምን ኢኻ እዮም ዝብሉኒ ዝብል እዩ። ምናልባት ኣብኡ ንዛረብ ንኸውን ኢና። ግን ድሕረ ባይታኻ ንመጻኢ ናትካ እንታይ ይገብረልካን ኣይውስነልካን። ትማሊ ሎሚ ኣብጺሕካ እዩ፣ ሎሚ ዘለኻዮ። ምናልባት ሎሚ ወዲቅካ ክትከውን ትኽእል ኢኻ። ኣነ ነቲ ውድቀትካ ይርኢ ክኸውን ይኽእል እየ። እቲ ኣብ ውሽጡ ዘሎ ሓቂ ግን ንሱ ኣይኮነን። ሰባት ነቲ ዘለኻዮ ነገር ይርእይዎ ይኾኑ እዮም። እቲ ክውንነት ግን ንሱ ኣይኮነን ማለት እዩ። ንስኻ ካብቲ ሰባት ዝህቡኻ መዐቀኒ ኣዚኻ ኢኻ ትበልጽ። ሰባት ንዓኻ ዝኸውን መዐቀኒ የብሎምን። ሰባት ንዓኻ ነቲ ናትካ ታለንት፣ ነቲ ናትካ መጻኢ፣ ነቲ ናትካ ኣነባብራ ዝኸውን መዐቀኒ የብሎም። ምኽንያቱ ናቶም ሕጊ ከቐምጡልካ ይኽእሉ እዮም። መኪና ክትስራሕ እንከላ 220 ክትከይድ ትኽእል እያ ይብሉኻ። ኣብ ጽርግያ ግን 30 ኢኻ ትኸይድ እዮም። ስለዚ ሰባት ንዓኻ ዝኸውን መዐቀኒ የብሎም። ድሕሪ ደኣ ነቲ ትደልዮ ቦታ ክትበጽሖ ትደሊ ኣለኻ ኮንካ ግን ስለምንታይ ናትካ ክብርታዕ ኣለዎ? ስለምንታይ ነቲ ነገር ትደልዮ ኣለኻ? ቅድሚ 2 ዓመት ሲ፣ ባይ ዘ ወይ፣ ን2 ዓመት፣ 2 ዓመትን ገለን ኮይኑ ኣሎ፣ ረቡዕን ሰሉስን ሚቲን ኣቋሪጸ ኣይፈልጥን። ረቡዕን ሰሉስን ን2 ዓመት ዝኣክል ሰሰዓትን ፈረቓን ተማሂረ ኣለኹ። ከምዚ ሰሚናር ምስታፍ ካሊእ። ንምንታይ ብዛዕባ ኣኼባ ኣትሪረ ክዛረብ ጸኒሐ? ኣነ ብኣኼባ እየ ዝህነጽ መዓልቲ መዓልቲ። ምኽንያቱ ሰሉስን ረቡዕን፣ ሰሉስን ረቡዕን ብዘይካ ኣብዛ ዩሮፕ መጺኤላ ዘለኹ፣ እብን ሎም መዓልቲ 13 ሰዓት ካብ ዓደይ ድራይቭ ገይረ፣ ናተይ መሳርሕቲ ንኣኼባ ከይዶም ኣለዉ። 13 ሰዓት ከኣ ድራይቭ ገይሮም ክምለሱ እዮም። ምኽንያቱ ዋጋ እንድሕር ደኣ ከፊልካ፣ ስለምንታይ ናትካ እንድሕር ደኣ በርቲዑ ኣሎ፣ ስለምንታይ ነቲ ነገር ትደልዮ ኣለኻ ድሕር ደኣ ኣለካ ኮይኑ፣ ዋጋ ክትከፍል ኢኻ ትግደድ። ምኽንያቱ ወላ ንሱ ምርካብ ምስ ሰኣንካዮ ንድሕሪት ኣይትምለስን ኢኻ። ብባሕሪ ክትከይድ ጸኒሕካ ጃልባኻ ኣቃጺሎም ነዛ ጎቦ ውጻያ እንተኢሎምኻ፣ ነታ ጎቦ ክትወጻ ትኽእል ኢኻ። ምኽንያቱ እታ ዝመጻኻላ ጃልባ ኣቃጺሎማ እዮም፣ ኣማራጺ የብልካን። ነቲ ነገር ደሊኻዮ ዘለኻ ድማ ልክዕ ከምኡ ጌርኩም ሕሰቡ። እታ ጃልባ ተገይሮምልካ ነታ ጎቦ ኣይትወጻን ኢኻ፣ ምኽንያቱ በታ ጃልባ ክትምለስ ኢኻ። ምናልባት ነቲ ደሊኻዮ ዘለኻ ካልእ ክኸውን ይኽእል እዩ። እቶም ኣብ ዙርያኻ ዘለዉ ሰባት እንዳተወዳደርካ ትነብር ተኾንካ፣ ኦኬ፣ ንኽስቶ ይበልጾ እንድየ፣ ምኽንያቱ ብቕርሺ ካብኡ ንላዕሊ ይኽፈል እየ። ከምኡ ዝበሃል የለን። እታ ናይ መጨረሻ ዘላ እንታይ እያ ትብል? ንምንታይ ኢኻ ዳንኤልሲ ክትዕወት ትደሊ እንተ ደኣ ኢሉ፣ እታ ዓስረይቲ ዘላ እንታይ እያ ትብል? ሌጋሲ ክህልወኒ ኣለዎ፣ ንደቀይ ዝህቦም ውርሻ ክህልዎ ኣለዎ። ምናልባት ንደቅኻ ትህቦም ውርሻ እንታይ እንተ ደኣ ኢልኩምኒ፣ ብሕጂ ዝወልዶም ቆልዑ ጥራዘይ ይህቦም። ምኽንያቱ ከንብብ እንከለኹ፣ እቶም ኩሎም ዘንብቡ መጻሕፍቲ ሳማሪ ይገብሮም እዩ። እተን ደቀይ ከይዶም ካልኣይ ግዜ ምንባብ ኣየድልዮም፣ እታ መጽሓፍ ከንብቡዋ እዮም። ስለዚ ንደቅኻ እንታይ ዓይነት ውርሻ ኢኻ ትገድፈሎም? ንሕብረተሰብካ እንታይ ዓይነት ውርሻ ኢኻ ትገድፍ? ስለዚ 10 ሪዝን ክህልወኩም ኣለዎ። ተዋሕደ 10፣ ሓደ ነገር ድላይ ኣቐሚጥካ ኣለኻ። 10 ስለምንታይ ድማ ክህልወካ ኣለዎ? ክትዕወት ተኾንካ፣ ካብቶም ኩሎም እተቕርቦም ምኽንያት፣ ኣይተማሃርኩን፣ ገንዘብ የብለይን፣ ከምዚ የብለይን፣ ገለ ዝብል፣ ካብኦም ዝዓቢ ስለምንታይ ክህሉ ኣለዎ? ስለምንታይ እንተዘየልዩ ወላ ሓደ ዋጋ የለን። ስለምንታይኩም ኣቐምጡ? ስለምንታይ ንዓድኹም ክትምለሱ ትደልዩ? ስለምንታይ ናብዚ ኣኼባ መጺኹም? ስለዚ ድኽመት ኣብ ዝስምዓኩም ግዜ ስለምንታይኩም ሕሰቡ። ሓደ ግዜ ኣብ ካቶሊክ ቤተክርስትያን ኣብ ደቀምሓረ ዶን ቦስኮ ዝበሃል ኣሎ። ኣብ ዓድና ክሳብ ሻሙናይ ክፍሊ ስለ ዝኾነ፣ ታሽዓይን 10ይን ኣብኡ እየ ተማሂረ። ሓደ መዓልቲ ሓደ ኣባቴ ይሰብኩ ነይሮም። ኣብታ ስብከት እንታይ እያ ትብል? ቅድሚ ዘሎ መዓልቲ ብዛዕባ ምፍራድ ንሰባት ገለ ተዘራሪብናሲ፣ እቲ ዝኸበደ ነገር ዳንኤል ኮይኑ ዝረኸብክዎ ገዛእ ርእስኻ ምጽናዕ እዩ፣ እቲ ዝቐለለ ድማ ንሰባት ምፍራድ እዩ። እዚኣ ምስ ፈለጥኩ፣ ዋላ ኣብ ፌስቡክ ናተይ ኣቲኹም ክትርእይዎ ትኽእሉ ኢኹም፣ ንሰባት ኣይፈርድን እየ። ምኽንያቱ እቶም ኣባቴ እንታይ እዮም ኢሎምና? ዳንኤል ወይ ድማ ስምና እንዳጸውዑ እታ ዝነበርና 11 ሰባት ገለ ኔርና። ብዛዕባ ምፍራድ ምስ ተሓቱ ከምዚ ኢሎም መሊሶም። ኩሉ ሰብ ዝገበሮ ሓጢኣት ኣብ ገጹ ዝጸሓፍ ነይሩ ተዝኸውንሲ፣ ወላ ሓደ ሰብ ኣብ ጎደና ኣይምኸደን ነይሩ። ምኽንያቱ ኣብ ቅድመኹም ወጺአ ክዛረብ እንከለኹ፣ ሓደ ሓደ ግዜ ብዙሕ ሰብ ዝጋገዮ፣ ኣነ እውን ከም ዳንኤል ዝጋገዮ እንተሎ፣ ጌጋ ዘይብለይ ኮይነ ስለ ዝቐርብ እዩ። ጌጋታት ናተይ ኣብ ገጸይ እንተዝጸሓፉ ነይሮም ግን ሎሚ ኣብ ቅድመኹም ጠጠው ክብል ኣይምኸኣልኩን ነይረ። ስለዚ ካብቲ ንገዛእ ርእስና እንነግራ ከምዚ ኣነ ኣይነበረንን እንብሎ ካብኡ ንላዕሊ ዝተጋገኹ ሰብ ኣብ ቅድመኹም ወጺኤ ዝዛረብ ዘለኹ። ስለዚ ኣብ ህይወት ጸገም ከም ዘለካ ቀዳማይ ትኣምን፣ ጸገምካ ከኣ ብዘይካኻ ፍታሕ ከም ዘይብሉ ክትኣምን ኣለካ። Which means 15 ግዜ ይጋገ፣ ነተን 15 ግዜ ናተይ ግን እቕበለን ድማ እንዳዓረኽወን ከኣ ይነብር። ጌጋ ሓንቲ ግዜ ጌጋ እያ፣ ካልኣይቲ ግዜ ግን ምርጫ እያ። ስለዚ ስለምንታይ ናትና ክንጽሕፎ ኣለና፣ ድላይና ክነቐምጦ ኣለና። እቶም እነምኽንዮም ነገራት፣ I guess፣ ልዕለይ ሓጢኣት ዝሰርሐ ኣሎ ኢለ ይኣምን እየ ኣብዚ ገዛ። ስለዚ ኣብ ገጸይ ስለ ዘይተጻሕፈ ጥራሕ እዩ ኣብ ቅድመይ ዘሎ፣ ኣብ ቅድመኹም ዘለኹ። ስለዚ ኩልና ጌጋ ንፍጽም ኢና፣ ካብ ጌጋታትና እናተማሃርና ኢና። ክብለኩም ዝደሊ፣ 10 ሪዝን ክተቐምጡ ከለኹም፣ ስለምንታይ ናትኩም ክተቐምጡ ከለኹም ተጋጊኹም ምጹ። ከይትኩም ተጋጊኹም ምጹ። ካብ ጌጋኻ ኢኻ ትመሃር። ስለዚ ክትጋገዩ ኣለኩም። ሳልሰይቲ ነጥቢ፣ ሳልሰይቲ ነጥብና መን እዩ ናብቲ ትደልዮ ቦታ ከብጽሓካ ዘለዎ? በዝሒ ግዜ ብኸመይ ኢና ናብቲ ንደልዮ ንበጽሕ ኢና ንሓስብ። ግን ብኸመይ ኢና ናብቲ ንደልዮ ንምብጻሕ መን ከብጽሓና ይኽእል? ኣብ ህይወት እቲ ንሕና ንደልዮ ዘለና ነገራት ሰባት ፈቲኖም እዮም ወይ በጺሖም እዮም። ስለዚ ንሕና ብዙሕ ሓርኮትኮት ዘብል የብልናን። መን ደኣ ናብቲ ንሕና ዝደልዮ ዘለና ጎደና ከብጽሓና ይኽእል? ሃሰስ ክንብል ኣለና። ስለዚ መን የብጽሓካ ምስ ረኸብካ ብኸመይ ከም ትበጽሖ ባዕሉ ክሕብረካ እዩ። ዘድክሞ የብልካን። ስለዚ ናትካ ተራ እንታይ ይኸውን? እንታይ ትደሊ? ስለምንታይ ትደልዮ ኣለኻ? መን ከብጽሓካ ይኽእል? ኣለና ዶ ብሓንሳብ? ተቐልጢፈልኩም ቀልጢፍካ ዓውተ የለን ተታሒተ ምዝራብ ይፍቀድ እዩ ማለት እዩ። ስለዚ መን ከብጽሓካ ይኽእል? እዘን ሰለስተ እዚኤን ኣብ ዝኾን ዝተዛረብክዎ ብሕጅን ወላ ሎማዓንቲ ብዙሕ ግዜ ክደግመን እየ። ስለዚ እዘን ሰለስተ እዚኤን ክትጽሕፉለይ ይደሊ። ጽሒፍኩም ኣብ መደቀሲኹም ክትጥቅዕዎ ይደሊ። ምኽንያቱ ንሓደ ነገር ልዕሊ ሸውዓተ ግዜ ብዛዕባኡ ክትሓስብን ክትጽሕፍን ክተስተንትንን ኣለካ። ንምንታይ ኢኻ ክትደልዮ? እንታይ ኢኻ ክትደሊ ዝብል ሕቶ ማለት እዩ። ስለዚ ነዛ ጣውላ እዚኣ በዛ ኣብዛ ቅድመይ ዘላ ጌርኩም ውሰዱለይ። እዛ ኣርባዕተ እግሪ ዘለዋ እዚኣ ኣርባዕተ እግሪ ዘለዋ ጣውላ ድሕር ደኣ ርኢኹም፣ ምናልባት ክልተ እግሪ ክትውስኹላ ትኽእሉ ኢኹም። ንውሕ ዝበለት ኮይና ሽዱሽተ ክትገብርዎ፣ ንሎማዓንቲ ብኣርባዕተ ኣኽለና። ስለዚ እዛ ኣርባዕተ፣ እታ ሓንቲ እግሪ እንተነዊሓ ሓንካስ እያ። ሕጂ ማዕረ ክኾና እንተኾይነን ኣብ ኣርባዕቲኤን ክትዓዪ ኣለካ፣ ብማዕረ ከኣ ክትቅምቅመን ኣለካ እዩ። ስለዚ ኣብ ህይወትና ከም ዳንኤል ዝተምሃርክዎ ነገር እንተሎ፣ መዓልቲ መዓልቲ ኣኼባ ክሳተፍ እንከለኹ፣ ዝመሃሩንን ኣብ ህይወተይ ከተግብሮ ዝደልን ክዕወተሎም ኣለኒ ኢለ ዝኣምንን ነገራት እዚኦም እዮም። በዚ ክንጅምር ኢና። ኣብዘን ኣርባዕተ እግሪ ሓንቲ ክንሰርሓላ ዘለና ምልኣት ህይወትና ባላንስ ክህልዎ ወይ ድማ ዝተመዓራረየ ክኸውን እንድሕር ንደሊ ኣለና ኮይና፣ ኣብ ቁጽሪ 1 ንበል፣ ቁጠባዊ ክህሉ ኣለዎ። ብዛዕባ ቁጠባ ክንሓስብ ኣለና። ስለዚ ብዛዕባ ቁጠባ ክንሓስብ ኣለና። ምኽንያቱ 24 ሰዓት ንገንዘብ ንሰርሕ ኢና። ገንዘብና ንዓና ግን 24 ሰዓት ይሰርሕ ዶ ዝብል ሕቶ ክምለስ ኣለዎ። ዝበልሐ ሰብ ንገንዘብ ይሰርሕ እዩ፣ ብዛዕባ ገንዘብ ክትዛረቦ ግን ኣይደልን እዩ። ግን እኮ ንገንዘብካ 24 ሰዓት ይሰርሕ እዩ። ሓስቦ እንከለኻስ ከምዚ ንቤተክርስትያን እንታይ ደሊኻ ትኸይድ ትብሎ ንሓደ ሰብ እሞ ንክርስቶስ ክረኽቦ ብለካ። በል ክርስቶስ መጺኡ ኣሎ ሎማዓንቲ ንዓ ርኸቦ ተኢልካዮስ ኖ ስራሕ ስለ ዘለኒ ክኸይድ እየ ዝዓይነቱ እዩ። ስለዚ በሊናዮ እንዳሰራሕናዮ እንከለና ብዛዕባኡ ዘይንዛረብ ተኾይና ሓደ ሽግር ኣሎ። ስለዚ ብዛዕባ ገንዘብ ኣብታ ሓንቲ ርእሲ ክንዛረብ ኢና። ኣብ ገንዘብ ክልተ ኣካላት የድልዩኻ። እቲ ሓደ ንስኻ መሰረታዊ ፍልጠት ብዛዕባ ገንዘብ ክህልወካ ኣለዎ፣ 18 ሰዓት ስለ ትሰርሓሉ። እቲ ካልኣይ ድማ እንተወሓደ ኣብ 6 ወርሒ ትረኽቦ ብዛዕባ ገንዘብ ንዓኻ ዝሕብረካ፣ ኣብ ገንዘብ ኣፍልጦ ዘለዎ ሰብ ክህሉ ኣለዎ። ነቲ ሰብ ኣይኮንካን ትኣምኖ፣ ወዲ ሓወቦኻ ወዲ ኣሞኻ ስለ ዝኾነ። ኣብ ገንዘብ ዘለዎ ፍልጠት ግን ክትኣምነሉ ክትክእል ኣለካ። ኣብ ካልእ ብዘየገድስ፣ ኣብታ ገንዘብ ዘለዎ ፍልጠት ግን ትኣምኖ እንድሕር ደኣ ኮይኑ፣ ኣብ ፋይናንስ ናትካ፣ እቲ ገንዘብና ድማ ንዓና ክሰርሓልና ክኽእል ስለ ዘለዎ፣ ብዛዕባ ገንዘብ ጸኒሕና ክንዛረብ ኢና። ኣብታ ካልኣይቲ ስነ ኣእምራዊ ዕቤት ወይ ድማ ስነ ኣእምራዊ ዕቤት ክንብል እንከለና፣ ስነ ኣእምራዊ ናትና ዕቤት፣ ናትና ኣተሓሳስባ ዝዓብየሉ ብሰለስተ ነገራት እዩ። ኣብዞም ሰለስተ ነገራት ክንዛረብ ኢና ማለት እዩ። ስለዚ ኣብታ ቀዳመይቲ ዘላ ሰብ እያ፣ ካልኣይቲ መጽሓፍ እያ፣ ሳልሰይቲ ቦታ እያ። ጆን ማክስዌል ዝበሃል ጸሓፊ እንታይ እዩ ዝብል? ናይ ሊደርሺፕ ጸሓፊ ትፈልጥዎ እንተኾንኩም፣ ብኣምሓርኛ ተንብቡ፣ ብዙሕ ኣምሓርኛ መጻሕፍቲ ተተርጒሙሉ ኣሎ። ብእንግሊሽ ተንብቡ ትኽእሉ ኢኻ፣ ብኸምኡ ብዶች እውን እንተረኺብኩሞ ተተርጒሙ ክኸውን ተስፋ ኣለኒ። ጆን ማክስዌል ዝብል እንታይ እዩ ዝብል? ሎሚ፣ ካብ ሎሚ 5 ዓመት እትኾኖ ብተንብቦም መጽሓፍን ብትረኽቦም ሰባትን እዩ ዝውሰን እዩ ዝብል። ስለዚ ዳንኤል ካብ ሎሚ 5 ዓመት ዝኾኑ እንድሕር ደኣ ብሰባትን ብመጽሓፍን ዝወስን ኮይኑ፣ ስለዚ እንታይ ክገብር ኣለኒ? ዘንብቦም መጻሕፍቲ ክመርጽ ኣለኒ፣ ዝረኽቦም ሰባት እውን ክመርጽ ኣለኒ፣ ዝርከበሎም ቦታታት እውን ክመርጽ ኣለኒ ማለት እዩ። ምኽንያቱ ደቅኻ ክትርከበሎም ዘይትደልዮም ቦታ፣ ሓፍትኻ ክትርከበሉ ዘይትደሊ ቦታ፣ ኣዴኻ ክትርከበሉ ዘይትደሊ ቦታ ክትርከበሉ የብልካን። ምኽንያቱ እቲ ንገዛእ ርእስኻ ትምነየላ ኢኻ ንሰባት ትምነየሎም። ስለዚ ቦታ ክትመርጽ ኣለካ እዩ። ከምኡ ድማ ሰባት ክትመርጽ ኣለካ እዩ። ከምኡ ድማ መጽሓፍ ክትመርጽ ኣለካ እዩ። ናቶም ዲተይል ኣለዎም እዩ። ኣካላዊ ማለት መግብን ስፖርትን ካልእ ዋላ ሓደ። ሓንቲ ዘስሓቐትኒ ኣላ። ሓደ ግዜ ሓደ ሓውስ እንታይ ኢሉኒ፣ "ዳኒ፣ ሲክስ ፓክሲ ከመይ ገይረ ይሰርሕ?" ኢሉኒ። "ቦታ ተጋጊኻ ኣለኻ" ኢለዮ። ሲክስ ፓክ ክሰርሕ ተዝኽእል ባዕለይ ምሰራሕኩ ነይረ። ስለዚ ሲክስ ፓክ ክሰርሕ እንድሕር ደሊኻስ ናብ ዝሰርሕዎ ኢኻ ትኸይድ። ስለዚ ስርዓት ኣመጋግባ ክሕሎ ኣለዎ፣ ስፖርት ድማ ክዝውተር ኣለዎ ማለት እዩ። እቶም ቮሊቦል ትፃወቱ ሓደ መዓልቲ ክንፃወት ኢና። ኣብ ራብዐይቲ ትመፅእ መንፈሳዊ ዕቤት እዩ። እዛ ጸጋይ መሓሪ ተመርዖ፣ ብቐዳማይ ጸጋይ መሓሪ ተመርዖ ገጻት ሓርነተይ ዝጸሓፈ ትፈልጥዎ እንድሕር ደኣ ኮንኩም፣ ኣይንፋለጥን ኢና ከም ሰብ። ገጻት ሓርነተይ ትብል መጽሓፍ ግን ጽሒፉ ኣሎ። ሓንቲ ኮመንት ግን ብቐዳማይ ኣንቢሩለይ። ምኽንያቱ ኣብ ዩሮፕ ስለ ዘለኹ ናይ ናዚ ዝነበረ ስርዓት ስለኒ ኣብ ኮንሰንትሬሽን ካምፕ ኮይኑ ዝነበረ ሰብ ዝጸሓፋ ማን ሰርች ፎር ሚኒንግ ትብል ኣላ። ማን ሰርች ፎር ሚኒንግ ትብል ኣላ፣ ወይ ድማ ብትግርኛ እንተ ዘይተጋግየ ትርጉም ምንባር ትብል ኣላ። ኣብኣ እንታይ እዩ ዝብል እቲ ጸሓፊ? ክልተ ነጥቢ ኣቐሚጡ ኣሎ። ደቂ ሰባት ንምንታይ እዮም ብህይወት ዝቕጽሉ? ደቂ ሰባት ንምንታይ እዮም ህይወቶም ዘየጥፍኡ? ደቂ ሰባት ንምንታይ እዮም ንጽባሕ ክነብሩ ዝምነዩ? ወይ ድማ ኣብቲ ዝመረረ ህይወትሲ ስለምንታይ ሓሊፍኩሞ ዝብል ምስ ተጻሕፈ፣ ንጸጋይ መሓርን ንይርጋኣለም ፍስሃን እየ ዘኪረ። ምኽንያቱ ተኣሲሮም ስለ ዝነበሩ፣ እሶም ከኣ ኣብዚ ወጺኦም ክዛረቡ ስለ ዝርኢ። ስለዚ ጸጋይ መሓሪ እንታይ ኢሉ? ልክዕ ነታ ኣብቲ እቲ ጸሓፊ ዘቐመጣ እዮም። ሰባት ንጽባሕ ክነብሩ ዝደልዩ፣ ሰባት ኣብቲ ዝመረረ እዋን ብህይወት ክቕጽሉ ዝደልዩሉ ነጥቢ ክልተ ነገር እዩ ዝብል። እቲ ሓደ ብዙሕ ዘይተጻሕፈ ነገር፣ ብዙሕ ክሰርሕዎ ዝግብኦም፣ ክዓይይዎ ዝግብኦም፣ ዓለም ካብኦም ትደልዮ ነገር ስለ ዘሎ እዩ ዝብል። ስለዚ ንሱ ድማ ናብ ሰባት ከብጽሕዎ ክሞቱ ስለ ዘይደልዩ፣ ወይ ድማ ገዛእ ርእሶም ከጥፍኡ ስለ ዘይደልዩ እዩ ዝብል። እቲ ካልኣይ ድማ ዝናፍቕዎም ወለዲ ስለ ዘለዎም እዩ። ገጾም ክርኢ ሃረር ትብል ሓፍቲ፣ ኣደ፣ ወዲ ሓወቦ ወይ ድማ ስድራ ቤታት ኣለዉ። ስለዚ ብህይወት ንክቕጽሉ ዘብህጎም ንሱ እዩ ዝብል። ስለዚ ናይ ጸጋይ መሓሪ ከምኡ ኢሉ ምስ መለሰለይ ንዓይ እውን መልሲ ኮይናትኒ ማለት እዩ። ስለዚ ዳንኤልሲ ብህይወት ክቕጽል ዝገብረኒሲ ዝናፍቑኒ ወለዲ ኣለዉ እዩ። ኣነ እንተዘየለኹሲ ዝቖርር ገዛ ኣሎ እዩ። ስለዚ ንስኻ ተጎዲልካ ዝቖርር ገዛ ኣሎ። ንስኻ ተጎዲልካ፣ ንስኺ ተጎዲልኪ ዝቖሩ መተዓብይቲ ኣለዉ ማለት እዩ። ስለዚ ብህይወት ክንቅጽል ዝገብረና ኣብ ውሽጥና ዘሎ ዘርኢ ከይዘራእናዮ ምእንቲ ከይንኸይድ እዩ። ስለዚ ኣብ ውሽጥኹም ዘሎ ዘርኢ እንታይ እየ ዝኣምን? ወዲ ሰብ ኩሉ ጽቡቕ ዘርኢ ኣለዎ። ምሳኻ ዘሎ ዘርኢ ምሳይ የለን፣ ምሳይ ዘሎ ዘርኢ ድማ ምሳኻ የለን። ስለዚ ንስኻ ንዕኡ ውጺኻዮ ንሕና ክነስተማቕሮ ሃረር ንብል ኣለና ማለት እዩ። ተዓቢጥካዮ ግን ወላ ሓደ ክትረኽቦ ኣይትኽእልን ኢና። ስለዚ ኣብ ውሽጥኻ ዘሎ ዘርኢ ንመዓስ እዩ ክኾነካ ማለት እዩ። ኣብታ ቦታ ትብል ነጥቢ ክነእትዋ ኢና። ስለዚ መንፈሳዊ ንምንታይ እዩ ዝሕግዘና? ብዘየገድስ ኣይናይ ኣምላኽ ኢኻ ተምልኽ፣ ግን ምስቲ ተምልኾ ኣምላኽ ርክብ ክህልወካ ኣለዎ። ምኽንያቱ ብዛዕባ መንፈሳውነት ንሓስብ እንከለና፣ እዛ ኣገልግሎት ሃይማኖትን መንፈሳውነትን በበይኖም እዮም። ከም ትካል፣ ከም ሕብረት፣ ኣብ ዝኾነ ሕብረት ክንመላለስ ንኽእል ኢና። ግን ኣብቲ ሕብረት እናተመላለስና መንፈሳውነትና ባዶ ክኸውን ይኽእል እዩ። ምኽንያቱ ብዙሕ ግዜ ዝሓተኒ ዳንኤል እንታይ እዩ? ዳንኤል 28 ዓመት ኣብ ቤተክርስትያን ተመላሊስካ እንታይ ለውጢ ርኢኻ እዩ? ኣነ ለውጢ እንተዘይርእየ ወይ ኣብቲ ትምህርቲ ጌጋ እዩ ወይ ድማ ኣብ ገዛእ ርእሰይ ጌጋ እዩ። ሕጂ ግን ክንዲ ሰብ ኣኺለ እንድየ ነቶም ዝመሃሩኒ ኣይኮንኩን ብሌም ዝገብር፣ ንሶም ኣይኮንኩን ዘማርር። ስለዚ ንመን እየ ዘማርሮ? ንዳንኤል እየ ዘማርሮ። ዳንኤል፣ ሰባት እንታይ ክትሓስብ ከም ዘለካ ክነግሩኻ ይኽእሉ እዮም። ከመይ ክትሓስብ ኣለካ ግን ናትካ ውሳነ እዩ። ስለዚ ሰባት ዝሓሰቡልካ ዘይኮነስ ናትካ ኣምጽእ ዝብል እዩ። ስለዚ መንፈሳውነትና ክዓቢ እንተኾይኑ፣ ውሽጥና ሰላም ክህልዎ እንተኾይኑ፣ ገንዘብ ኣለና፣ ሰላም እንተዘይብልና ዋጋ የብሉን። ገንዘብ ኣለና፣ ስነ ኣእምሮኣዊ ጥዕና እንተዘይብልና ዋጋ የብሉን። ገንዘብ ኣለና፣ ተሓሚምና ዋጋ የብሉን። ኩሎም ኣለውና፣ ገንዘብ እንተዘይብልና እውን ዋጋ የብሉን። ምኽንያቱ ብዘይ ገንዘብ ኣነ ናባኹም ክመጽእ ኣይምኸኣልኩን፣ ኣየር ትኬት ክኸፍል ኣለኒ፣ ጥዕናይ ኣየር ትኬት ኣይከፍለለይን። ብገንዘብ ክንፍውሶም ንኽእል ነገራት ኣለዉ፣ ክንዕርዮም ንኽእል ነገራት ኣለዉ እዮም፣ ዘይክነምጽኦም ንኽእል ነገራት ከኣ ኣለዉ። ስለዚ ኣብ መንፈሳዊ ቤትና ቀንዲ ኣገዳሲ ዝኸውን ቁጽሪ ሓደ እቲ ብሕብረት እንመላለሶ ቦታ እዩ። መስጊድ ክኸውን ይኽእል እዩ። ኣብዚ እንታይ ኣቐሚጠዮ ዘለኹ ብዳንኤል ኤግዛምፕል ስለ ዝኸይድ ቤተክርስትያን ኢለ ኣለኹ። ከም ካልኣይ ነጥቢ መጽሓፍ ቅዱስ ኢለ ኣለኹ። ብዙሕ ግዜ ንመጽሓፍ ቅዱስ፣ ባይ ዘ ወይ፣ እቲ ዝበዝሐ ፍልጠት ኣብቲ ዘየንበብናዮ መጽሓፍ ኣብ ገዛና ዘሎ እዩ ዘሎ። ስለዚ ክንደይ መጽሓፍ ኢኹም ገዚእኹም ኣብ መተርኣስኩም ዘሎ? ስለዚ እቲ ዘይፈለጥኩሞ ፍልጠት ኣብታ መተርኣስ ዘላ መጽሓፍ ስለ ዘሎ ከይድኩም ክተንብብዋ ይደሊ። ሓደ ኣብ ስቶክ ማርኬት ዝተዓወተ ወዲሲ ብቐዳማይ ኢንተርቪው ይገብር ነይሩ። ጸሊም ኣሜሪካዊ ኣብ ኢምፓክት ቲዮሪ ትብል ቻነል እንታይ ኢሉ? ካብ ጸለምቲ ክትሓብኦ ዝደለኻሲ ኣብ መጽሓፍ ኣቐምጦ ኢሉ ነይሩ። ኣነ ምስ ጎደና ናይ ኣሜሪካ እየ ዓብየ ኢሉ። ሙሉእ ህይወተይ ግን መጽሓፍ ኣንቢበ ኣይፈልጥን እየ። ኣብ እስር ቤት ምስ ኣተኹ ግን እተን ኣብኣ ዘንበብክወን መጻሕፍቲ ሚልዮነር ክኸውን ሓጊዘናኒ እዩ ዝብል። ስለዚ እቲ ዝበለጸ ፍልጠት ኣብቲ ገዚእኹም ዘየንበብኩሞ መጻሕፍቲ፣ ዋላ ኣብቲ ተለቂሕኩም ኣምጺእኩማ ግን ድማ ደርቢኹማ ዘለኹም መጽሓፍ ቀውላ ማለት እዩ። ሳልሳይ፣ ኣሰልጣኒ ክህልወካ ኣለዎ። ኣብ ህይወት ዕዉተት እትብሎም ሰባት ጥቀሱ፣ ብዘይ ኣሰልጣኒ ዝተዓወቱ ኣይትረኽቡን እዮም። ስለዚ ኣሰልጣኒ ክህልወካ ኣለዎ። ኦኬ፣ ስነ ኣእምራዊ ዕቤት እንተራኢልና ካብ ሎሚ 5 ዓመት እትኾኖ በተንብቦም መጻሕፍትን በትረኽቦም ሰባትን እዩ ዝውሰን። ጆን ማክስዌል። መጻሕፍቲ ተንብቦም ኢኻ እምበር ኣየንብቡኻን እዮም። ተዘይተዛሪብካዮም ኣይዛረቡኻን እዮም። ክትዛረቦም ኣለካ። ክትዛረቦም እንተኾንካ ግን ኣብ ኢድካ ክህልው ኣለዎ። መጻሕፍቲ ክተንብብ እንተኾንካ ንምንታይ ተንብብ ኣለኻ? ስለምንታይ ተንብብ ኣለኻ? መልሲ ክህሉ ኣለዎ። ስለምንታይን እንታይን እንተዘየሎ ኮይኑ ወላ ሓደ የለን። መጻሕፍቲ ንምንታይ ኢና ነንብብ ዝብል ሕቶ ክለዓል ይኽእል እዩ። ምክንያቱ ብዙሕ ግዜ ሰባት ይጽሕፉለይ ስለ ዝኾኑ። ዓወትን ውድቀትን ኣሰር ይገድፍ እዩ። ዓወትን ውድቀትን ኣሰር ይገድፍ እዩ። ጀብሮን ዝበሃል ሰብኣይ፣ ምክንያቱ እቶም ጥቕስታት ናተይ ስለ ዘይኮኑ፣ እቶም ሰብ ጸሓፍቲ ከልዕሎም ስለ ዘለኒ እምበር፣ ምናልባት ስም ጸሓፍቲ ብዙሕ ዘርዚረ ኣይትሓዙለይ ኢኹም። ስለዚ እንታይ እዩ ዝብል? ዓወትን ውድቀትን ሲ ኣሰር ይገድፉ እዮም እዩ ዝብል። ስለዚ ንሓንቲ መጽሓፍ ምንባብካ ሲ 5 ዓመት ክትጋገዮ ዝግባኣካ ጌጋ ክትቅንሶ ትኽእል ኢኻ እዩ ዝብል። ንኣብነት ንሆላንድ መጺኹም ኣለኹም፣ ንካናዳ መጺአ ኣለኹ። ነቲ ዝሓለፍዎ መንገዲ ባቡር እንደ ክሃንጽ ደልየ፣ ካብ ናተይ መንገዲ ዝደሊ እቲ ናቶም ሲስተም ከጽንዕ ይቐለኒ። ምኽንያቱ እቶም ክጋግዮም ዝኽእል ጌጋ እሶም ተጋግዮም እዮም ቅድመይ። ስለዚ እቲ ክጋግዮ ዝግባኣኒ፣ እቲ ክኸዶ ዝግባኣኒ፣ እቲ ከጥፍኦ ዝግባኣኒ ኤነርጂ እንታይ ይገብሩለይ ኣለዉ? ይዕቅቡለይ ኣለዉ። ካብ መጽሓፍቲ ቀዳመይቲ ንረኽባ እንተላ ኮይና ግዜ ኢና ሴቭ ንገብር፣ ግዜና ኢና ንዕቅብ። ባዕልና ወዲቕና ክንምሃር ዝግባኣና ወዲቖም ዝሓለፉ ሰባት ስለ ንረክብ። ስለዚ ናቶም ተመክሮ ህይወት እንድሕር ደኣ ደሊና ክነንብብ ኣለና እዩ። ድሕር ደኣ ከይንጋገ ዓመታት ክሓጽረልና። ምኽንያቱ መዓስ ኢኻ ጥሮታ ትወጽእ ተኢሎምካስ ሕጂ ክትብል ትኽእል ኢኻ። ሕጂ ንኽትወጽእ ግን ናይ 65 ዓመት ጥሮታ ዝወጹ ሰባት ዝተጋገይዎ ጌጋ ክትፈልጥ ኣለካ። ናይቶም ዝተዓወቱ ድማ ዝተዓወትሉ ነገር። ስለዚ ዓወትን ውድቀትን ኣሰር ይገድፍ እዩ። ስለዚ መጽሓፍ ክነንብብ ግዜና ንኽንቁጥብ፣ ቀልጢፍና ኣብቲ ደለዮ ቦታ ንኽንበጽሕ መጽሓፍ ምንባብ ገዳሲ ይኸውን። ከምኡ እውን ኣብ ዘመነ ሓበሬታ እንታይ ክትገብር ኣለካ? ግድን ክተንብብ ኣለካ እዩ። ስቶን ኤጅ ነይሩ፣ ሃንቲንግ ኤጅ ነይሩ፣ ኣግሪካልቸራል ነይሩ፣ ኢንዳስትሪያል ነይሩ። ሕጂ ኣበይ በጺሕና ኣለና? ኢንፎርሜሽን ነይሩ። ሕጂ እውን ኮንሰፕት፣ ፌስቡክ ኮንሰፕት እዩ፣ ኣማዞን ኮንሰፕት እዩ። ስለዚ ሓሳብ ኣብ ዝሽየጠሉ ዘሎ ግዜ ክነንብብ ኣለና እዩ ማለት እዩ። እታ ካልኣይቲ እንታይ ኢና ኢልና ነርና? ኣብታ ናይ ስነ ኣእምራዊ ዕቤት ሰባት ክትመርጽ ኣለካ ኢልና ነርና። ብዙሕ ግዜ ከም ዳንኤል ሽኻዕኹ ዝተጋገኽዎ ነገር ሓንቲ ሉሊ ትበሃል ኣላ ሓፍተይ። እንታይ እያ ትብል ንሳ? ዳንኤል ሰባት ክትረኽቦም ቀሊል እዩ፣ ክትዕቅቦም ግን ኣዝዩ ከቢድ እዩ እያ ትብል። ስለዚ ኣብ ህይወትኩም ዝተፈላለዩ ሰባት ክትረኽቡ ትኽእሉ ኢኹም። ክትዕቅቦም እንተዘይክኢልካ ግን ክሳራ እዩ። እቲ ሕቶ ዝመጽእ ግን ሰባት ክትረኽቦም ቀሊል ኢልና፣ ክትዕቅቦም ከኣ ከቢድ ኢልና። ስለዚ ንሰባት ኣይኮንካ ክትዕቅቦም ዘለካ፣ ገዛእ ርእስኻ ክትዕቅብ ኣለካ። በቲ ዝፈልጡኻ ነገር ክላለዩኻ እንከለዉ ዝነበረ ናትካ ገጸ ባህሪ ክሕሎ ኣለዎ እዩ። ምኽንያቱ እምነት ካብ ገጸ ባህሪ እዩ ዝውለድ። ናተይ ትብሎ ነገር ተዘይብልካ ኮይኑ ወይ ድማ ጠጠው ትብለሉ ቦታ ተዘይብልካ ኮይኑ እንታይ ኢኻ ትኸውን? ሰባት ድማ ይመጹኻ ይኸዱ ድማ። ስለዚ እንታይ እዩ ኣብ ዙርያኻ ዘለዉ ብዘይካ ስድራ ቤትካ ካልእ መሪጽካ ዘምጻኻ የለን። ኣብዚ ገዛ እዚ ክመጽእ ከለኹ ብምርጫ እየ፣ ንኻቢላ ክረኽቦ ከለኹ ብምርጫ እየ። ንኹሎም ሰባት ምናልባት እቲ ዝበዝሕ ዕርክነት ዘለና ድሕሪ ብዙሕ ዓመታት ንራኸብ ዘለና ሓደ ዓርከይ እዩ፣ ቢንያም ዝበሃል ኣሎ። ምስ ቢንያም ክንላለ ከለና እውን ካብ 2011 ማለት እዩ ብሳዋ ምርጫ እዩ። ስለዚ ኣብ ዙርያኻ ዘለዉ ኣቦን ኣደን ክትመርጽ ኣይትኽእልን ኢኻ፣ ሓውን ሓፍትን ክትመርጽ ኣይትኽእልን ኢኻ። ካልእ ግን ኩሎም ክትመርጾም ትኽእል ኢኻ ማለት እዩ። ስለዚ ሰባት ንምንታይ ኢና ክንመርጽ ንግደድ ዝብል ሓደ ሳይኮሎጂካሊ ዝተጻረየ ነገር ኣሎ። እሶም እንታይ እዮም ዝብሉ? ኣዘራርባኻ፣ ኣቀማቕማኻ፣ ኣለባብሳኻ፣ ጁባኻ ከይተረፈ ናይቶም ሓሙሽተ ሰባት ኣብ ዙርያኻ ዘሎ ውጽኢት እዩ። ስለዚ ኩሉ እንትናይ በቶም ሓሙሽተ ሰባት ኣብ ዙርያይ ዘለዉ እንድሕር ደኣ ዝልካዕ ኮይኑ፣ ስለዚ ኣብ ዙርያይ ዘለዉ ሰባት እንታይ ክገብር ኣለኒ? ክመርጽ ኣለኒ። ሰባት ክመርጽ ተኾይነ ክንርስዖ ዘይብልና ገዛእ ርእስና ክንመርጽ ኣለና። ምኽንያቱ ዓርኪ ገዛእ ርእስኻ እንተ ደኣ ዘይኮንካ ዘዝቐረብካዮም ሰባት ክርሕቁ እዮም። ዝበዝሐ ግዜ እንታይ ኢና ንማር? ኦኬ፣ ንዓይ ዝመስል ሰባት ስኢነ። ስደት ሓደ ካብቲ ክሳርኡ ሲ ንዓኻ ዝመስል ሰብ ስለ ትስእን እዩ። ኖ፣ እስኻ ንገዛእ ርእስኻ ትመስል ዶ? ዳንኤል ንገዛእ ርእሱ ይመስል ዶ? ዳንኤል ዓርኪ ባዕሉ ይኸውን ዶ? ዓርኪ ባዕሉ እንተዘይኮይነ፣ እቶም ዝደልዮም ሰባትን እቲ ክውንነት ኮይነዮ ዘለኹ ገጸ ባህርን በበይኖም እዮም ዝኾኑ። ዓርኪ ገዛእ ርእሰይ እንተዘይኮይነ፣ ዓርኪ ዝኾነ ሰብ ክኸውን ኣይክእልን። ምኽንያቱ ሰባት መምስ ፈለጡኒ ክሃድሙኒ እዮም። ስለዚ እቲ ኩሉ እንብሎ ናብ ሰባት ኣይኮነን። ኣነሲ ዓርኪ ገዛእ ርእሰይ ድየ ዝብል ሕቶ ክመጽእ ኣለዎ። ዓርኪ ገዛእ ርእስኻ ምዃን ማለት እንታይ ማለት እዩ? ምስ ገዛእ ርእስኻ ሓቀኛ ምዃን። እቲ ዝኸበደ ሓሶት ዝሕስዎ ንዓኹም ኣይኮንኩን ዝሕስወኩም፣ ንገዛእ ርእሰይ ዝሕስዎ። ስለዚ ንገዛእ ርእስና ብዛዕባ ዘለናዮ ኩነታት ንነግራ ዶ? ድሌታ ንነግራ ዶ? ክትርከበሉ ዝግብኣን ክትረኽቦም ዝግብኦም ሰባት ከ ንነግራ ዶ ዝብል ሕቶ ክምለስ ኣለዎ ማለት እዩ። ምኽንያቱ ወለድና ክምስሉ እንታይ እዮም ዝብሉ? መን ምዃንካ ክነግረካ፣ ምስ መን ከም ትኸይድ ንገረኒ እያ። እታ ኣብ እንግሊሽ ተተቐይራ ስለ ዝመጸት ጥራሕ እያ ፍልይ ዝበለት። እምበር ሓደ እዩ። ስለዚ ሓሙሽተ ኣዕሩኽትኻ ሓደ ታክሲ ዝዝውሩ ተኾይኖም፣ ንስኻ ሻዱሻይ ንዓመታ ኢኻ። ሓሙሽተ ኣዕሩኽትኻ ኢንጂነር ተኾይኖም፣ ሻዱሻይ ንዓመታ ኢኻ ትኸውን። ሓሙሽተ ኣዕሩኽትኻ ትራክ ዝደወሩ ተኾይኖም ከዓኒ፣ ሻዱሻይ ንስኻ ምዃንካ ኣይተርፈካን። ሓሙሽተ ኣዕሩኽትኻ ደረፍቲ ተኾይኖም ከኣ፣ ንስኻ ወይ ክራር ትሕዝ ወይ ጊታር ትሕዝ ሓደ መዓልቲ ማለት እዩ። ስለዚ ኩለንትናና ብኡ እዩ ዝጽሉ። ስለዚ ብኸምኡ ኢና ሰባት ክንመርጽ ዘለና። ሰባት ክትመርጽ ኣለካ እዩ። ስለዚ ሰባት ክትመርጽ ተኾንካ ግን ፈለማ እንታይ ክትገብር ኣለካ? ገዛእ ርእስኻ ክትመርጽ ኣለካ። ምናልባት እጥዕመኒ ድዩ ኣይጥዕመንን ገጽኩም ከም ዘለኹም ክትጥወዩ ትኽእሉ ዶ? ናብዚ ገጽኩም ጥራሕ ሓንቲ ስእሊ ኣላ፣ ኣብዚ ዘየዳለኽዋስ ኣብዚ ክስእላ ደልየ። እዛ ሓደ፣ ክልተ፣ ሰለስተ፣ ኣርባዕተ ኢለ ኣቐሚጠያ ዘለኹ፣ ምናልባት ከማኣ ኣላ ከላ ተሪኢኹምለይ። ኣብ ህይወተይ ካብ ዝረኸብክዎምን ካብ ዘንበብክዎምን ደቂ ሰባት ኣብዚ ኣርባዕተ ኩርናዕ ኣለና። ብዘየገድስ ኣበየናይ ኩርናዕ ኣለኻ ማለት እዩ። እቶም ቁጽሪ ሓደ ዘለዉ ወይ ድማ ኣብ ቁጽሪ ሓደ ዝርከብ ዘሎ እንታይ እዩ? ተዛሪብካዮ ክሰምዕ ኣይደልን እዩ። ኩሉ ግዜ እዩ ዝዛረበካ። ሓሳብካ ክወድኣካ ኣይክእልን እዩ። ወይ እንታይ ትብል ኣለኻ እውን ኣይርድኦን እዩ። ዘይርድኦ ኮይኑ ተፈጢሩ ኣይኮነን፣ ክርዳእ ግን ኣይደልን። ኣብ ቁጽሪ ክልተ ዘሎ፣ ኣብ ቁጽሪ ክልተ ዝርከብ ከምዚ እዩ። ፈለማ መጺኻ ክትሕብሮ እንከለኻ ብጣዕሚ እዩ ዝሕጎስ። ንክንድዚ ዓመታት ኣበይ ነይርካ? እዚ ቃላት እዚስ ኣቐዲመ ክሰምዖ ነይሩኒ ዝብል ዘለዎ እዩ። ንስኻ ካብኡ ምስ ከድካ ግን ቴሌፎን ደዊልካሉ ይቅበለካ። ምኽንያቱ ኣብ ካልእ ከምኡ ይኸውን። ኣበይ ነይርካ ብሎ። እቲ ኩሉ ክሰምዖ ዝጸንሐ፣ ተሃንጢሉ ዝነበረ፣ ተመሲጡ ዝዛረቦ ዝሰምዖ ዝነበረ ርስዖ ማለት እዩ። ስለዚ ቴሌፎን ምስ ደወልካሉ ኣይቅበለካን እዩ። ኣብ ሳልሳይ ዘሎ ዝበዝሐ ግዜ ንዓለምና ካብ ሓሚሶማ ዝርከቡ ወይ ድማ ኣብኡ ተለና ኮይና ሓሚሶማ ካብ ዝርከቡ ሳልሳይ ዘለዉ ሓበሬታ ኣለዎ፣ ዲግሪ ኣለዎ፣ PhD ኣለዎ፣ ኩሉ ፍልጦ ኣለዎ። ግን ድማ ከተግብሩ ይክእሉን እዮም። ምኽንያቱ ፍርሒ ኣለዎም። ኣብ ገዛእ ርእሶም ዘለዎም ኣረዳድኣ ዝጎደለ እዩ። ጥርጣረ ኣለዎም። ስጉምቲ ክወስዱ ይክእሉን እዮም። ሓደ ነገር ክንፈልጦ ዘለና፣ ካብቶም ኩሎም መጻሕፍቲ ዘንበቡን፣ ካብቶም ኩሎም ሰሚናር ዝተሳተፉን፣ ካብቶም ኩሎም ንፍትሒ ዝደልዩን ዝፈልየካ እንተሎ ኮይኑ፣ ዝፈልየክ እንተሎ ኮይኑ፣ ንስኻ ነቲ ፍትሒ መዓስ ኢኻ ትደልዮ እዩ። ህጹጽነት ናይቲ ትደልዮ ዘለኻ ነገር ጥራሕ እዩ። ጥሮታ ክትወጽእ ትደሊ ዘለኻ ኮንካ፣ 67 ኢሎምኻ ክኾኑ ይኽእሉ እዮም ሆላንድ። 67 ትጽበ ዘለኻ ኮንካ፣ ምርኩስ ምስ ሓዝካ እዩ። ምኽንያቱ ቢዚ ክትከውን ኢኻ ሕጂ። ብኣካል ክትበጽሖም ዝግብኣካ ነገራት ምርኩስ ምስ ሓዝካ ብቲቪ ክትሪኦም ኢኻ። ምኽንያቱ ብህጹጽ ኣይደለኻዮን። ስለዚ ካብ እዞም ኣብዚ ዘለዉ ጥርጣረታት ኣለዉ፣ ኩሉ ነገር ኣለዎ። ስጉምቲ ከይወስዱ ግን ዝፈርሑ እዮም። ምኽንያቱ ኣብ ገዛእ ርእሶም ዘለዎም ኣረዳድኣ ኣዝዩ ትሑት እዩ። ስለዚ እንታይ ኣብ ዝኾኑ ብጥርጣረታት ዝተመልአ ክትረኽቦም እንከለኻ፣ "ኦይ፣ እዚኣ ዳ ጽብቕቲ ነይራ" ኣብ ኩሉ ኦፒኒየን ኣለዎ። ጽብቕቲ ነይራ፣ ግን ከምዚኣን ከምዚኣን ኣለዎ። ስለዚ እንታይ ኢኻ ትገብር? ፍርሒ ኣሎ ወስደካ። ዘይምፍታንካ ውድቀት እዩ፣ ፈቲንካ ምውዳእ ግን ትምህርቲ እዩ። ከምዚ ኩሉ ሰብ ዝብላ ሓንቲ በሃላ ምሻላ፣ ህይወትሲ ኣብ ትምህርቲ ተማሂርካ ኢኻ ትፍተን፣ ኣብ ህይወት ግን ተፈቲንካ ኢኻ ትመሃር ዝብል ማለት እዩ። ስለዚ ክትውስን ከለኻ ብዛዕባኡ ፍልጦ ክህልወካ ኣለዎ ልክዕ። ምኽንያቱ ምስቲ ውሳኔኻ ዘይኮነ ምስቲ ናቱ ሳዕቤን ስለ ትነብር፣ ግን ድማ ስጉምቲ ክትወስድ ኣለካ እዩ። ናይ ቢዝነስ መጻሕፍቲ ኣንቢብካ ቢዝነስ ኣይኮኑን። ናይ ስነ ልቦና መጻሕፍቲ ኣንቢብካ እንታይ ስነ ልቦና ኣይኮኑን፣ ክተተግብሮም እንተዘይክኢልካ። ስለዚ ፍትሒ ምድላይካ ጽቡቕ እዩ። ነቲ ፍትሒ መዓስ ትደልዮ ግን ካብቶም ኩሎም ነቲ ፍትሒ ዝደልዩ ዝፈልየካ ነጥቢ እሱ ጥራይ። ብንጹህ ዘይትደልዮ እንድሕር ደኣ ኮንካ እንዳተጎተትካ ክትነብር፣ ሓድሽ ሓሳብ እናምጻእካ ክትነብር። ኣብ ቁጽሪ 4 ዘለዉ ብዙሕ ኣይፈልጡን እዮም። ግን ድማ እቲ ዘለና ከነሕልፎ ኣለና በሃልቲ እዮም። እቲ ዘለዎም ካብ ምትግባር ድሕር ኣይብሉን እዮም። ስለዚ ኣብዛ ቁጽሪ 4 ክንህሉ ክንርከብ ደስ ዝብለኒ ሓደ መዓልቲ። ብሓደ መዓልቲ ዝመጽእ ለውጢ የለን። ስለዚ ኣብዛ ቁጽሪ 4 ግን ክንህሉ ነቶም ንፈልጦም ነገራት ነተግብሮም ኣለና እዩ። ምኽንያቱ መዓስ ከም ትሞት ኣይትፈልጥን ኢኻ። ስለዚ ከለኻን ከለካን ከተግብሮም ኣለካ እዩ። ስለዚ ዝበዝሐ ሰብ ግን እንታይ እዩ ዝደሊ? ኣብ ቁጽሪ 1ን ኣብ ቁጽሪ 2ን ኣብ ቁጽሪ 3ን ኮይኑ ቁጽሪ 4 ክረክብ እዩ ዝደሊ። ፈለማ ቁጽሪ 4 ክትረክብ እንተኾንካ ንስኻ ኣብ ቁጽሪ 4 ክትርከብ ኣለካ። ተዘይኮነ ኣይትረኽቦምን ኢኻ። 80% ህዝቢ ዓለም ብዘይ ኢንቴንሽን ብዘይ ዝኾነ ዳይሬክሽን እዩ ዝነብር። 20% ጥራሕ እዮም ኣብቲ ናቶም ወላ ቁጠባ ህዝቢ ዓለም ብ80 ወይ ድማ 95 ብ5 እዩ ተባሒቱ ዘሎ። ስለዚ ካብቶም ሓሙሽተ ክትረክብ እንድሕር ደኣ ኮንካ ንስኻ ናብቲ ሓሙሽተ ክትመጽእ ኣለካ። ተዘይኮነ ኣይትረኽቦምን ኢኻ። ስለዚ ምስ ትደልዮም ሰባት ኣይኮንካን ትነብር። እቲ ናትካ ገጸ ባህሪ ዝሰሓቦም ሰባት እዮም ምሳኻ ዝነብሩ። ዝበዝሐ ግዜ ኩሉ እንትናና ፋሕ ዝብል ንደልዮም ሰባትን ገጸ ባህሪ ናትናን በበይኑ ስለ ዝኾነ እዩ። ስለዚ ነቶም ንስኻ ኮንካዮ ዘለኻ ገጸ ባህሪ ዝሰሓቦም ሰባት ምሳኻ ክነብሩ እዮም። እቲ ገጸ ባህሪ ናትካ ካልእ ኮይኑ፣ እቶም ሰባት ድማ ትደልዮም እንድሕር ደኣ ኮይኖም ግን ብሓንሳብ ኣይትነብሩን። ሰሙን ክትከይድ ትኽእል ኢኻ፣ ክልተ ሰሙን፣ 3 ዓመት፣ ድሕሩ ግን ክፈርስ እዩ ማለት እዩ። ስለዚ ቁጽሪ 4 እንደሊ ኣለና ኮይና፣ ቁጽሪ 4 ዘለዉ ሰባት ድሕር እንደሊ ኣለና ኮይና፣ ገዛእ ርእስና ኣብኡ ክንርከብ ኣለና እዩ። ዝበዝሐ ሰብ ጳውሎስ ይደሊ፣ ከም ጳውሎስ ንፉዕ ሰባኺ ይደሊ፣ ጳውሎስ ክኸውን ግን ኣይደልን። ስለዚ ጳውሎስ ክትኮን ኣለካ፣ ጳውሎሳት ክትስሕብ። ስለዚ ክንሓስቦ ዘለና ንሱ እዩ ማለት እዩ። ያ፣ ካልእ ግዜ ንትረኽቦም ሰባት ሲ ተወፀሎም፣ ከምዚ ክህልዎም ኣሎ፣ ከምዚ ክህልዎም ኣሎ፣ ብዙሕ ነገራት መለክዒ ተቐምጥ። ሓንቲ ሕቶ ግን ኣላ፣ ብገዛእ ርእስኻ ምተመርዓኻዮ ዶ? ሰባት ንዓኻ ሲ ዓርኮም ክትኮኖም ክመርጹኻ እንተኾይኖም ሲ ንስኻ ኣብ ቦታኦም ኮንካ ንገዛእ ርእስኻ ምመረጽካያ ዶ? ምዓደግካያ ዶ? ኣብ ዕዳጋ ወሪዳ ጸኒሓትካ። ባይ ዘ ወይ፣ ኣብዚ ቅድመኹም ዘለኹ፣ ዝዛረብ ዘለኹ ኣብ ዕዳጋ እየ ዘለኹ። ሓሳበይ ይሸይጥ ኣለኹ። ሕጂ ነቲ ናትኩም መለክዒ ከኣኒ፣ እቲ ናተይ ሓሳብ ትገዝእዎን ትነጽግዎን ማለት እዩ። ስለዚ ዳንኤል ኣብዚ ዝዛረብ ኣለኹ፣ ኣብዛ ተስፍየ ዘለዋ ቦታ ተዝህሉ ነይረስ፣ እዚ ዝብሎ ዘለኹ ሓሳብ ምገዛእክዎ ዶ? ዘይገዝኦ እንተኾይነ ምዝራበይ ዋጋ እዩ። ስለዚ ንስኻ ንገዛእ ርእስኻ ክትገዝኣ ዘይትኽእል ተኾንካ፣ ምስኣ ሓዳር ክትገብር ዘይትኽእል ተኾንካ፣ ክትምርዓዋ ዘይትኽእል ተኾንካ፣ ሰባት ምሳኻ ሓዳር ክገብሩ ይክእሉን እዮም። ካልኣይ ግዜ ተወሊድካ ዳንኤል ክትከውን፣ ዳንኤል ኮይነ ከሎ ዘይደሊ ተኾይነ፣ ሰባት ነዚ ዳንኤል ክገዝእዎ ይክእሉን እዮም። ምኽንያቱ ሰባት ክገዝእዎ ተኾይኖም እኮ እቲ ዘለኻዮ ሰባት ኣዕሩኽትኻ ክኾኑ እንተኾይኖም፣ ምሳኻ ሓዳር ክገብር ተኾይኑ፣ ምሳኻ ሓዳር ክገብር ተኾይና፣ ምኽንያቱ ንስኻ ንገዛእ ርእስኻ ዝመረጽካ ትኾን ኣለካ። ምኽንያቱ ኣብ በይነይ ዝገብሮም ነገራት መወዳእታ የብሎም፣ መወዳእታ ዘይብሎም ሓጢኣት ኣለዉኒ። ሰባት ንዑ ምስ ፈለጡ ክነጽጉኒ እዮም ማለት እዩ። ስለዚ ፈለማ ቅድሚ ዓርኪ ካልኦት ምዃነይ፣ እቲ ኣብ ገዛእ ርእሰይ ዘለኒ፣ ከም ዓንተቦታ ኢለኩም፣ ዘለኒ ሓጢኣት ብዙሕ እዩ ዝበልኩኹም። ምኽንያቱ ንሶም ከጽርዮም ኣለኒ። ስለዚ ንገዛእ ርእስኻ ምተመርዓኻዮ ዶ? ሕቶ ብሕቶ ዶ ገይረኩም? እቶም ሕቶ ቀስ ኢልካ ዝምለሱ እዮም። ስለዚ እቶም ሕቶ ግን ክትጽሕፉለይ ይደሊ። ምሰዓብካዮ ዶ? ንገዛእ ርእስኻ ምሰዓብካዮ ዶ? እውን ንሱ እዩ። ሓሳብካ ክትሸይጥ ከለኻ ንገዛእ ርእስኻ ኣብቲ ቦታ ርኢኻ ድሕሪ ክትስዕባ ዘይትኽእል ኮንካ ሰባት ክስዕቡኻ ኣይትጸበ። ስለዚ ኣብ ቁጽሪ 4 ክትርከብ ኣለካ። ዝደልዮም ዘይኮነስ እንታይነትካ ዝሰሓቦም ሰባት እዮም ምሳኻ ዝነብሩ። እቲ ሰባት ኮይኖሞ ክርከቡ ትደልዮ ነገር ባዕልኻ ክትኮኖ ኣለካ። እንተዘይኮነ ነቶም ካልኦት ሰባት ክኾንዎም ኣዝዩ ከቢድ እዩ። ስለዚ ምስ ጉድለታቶም ክትቅበሎም ኣለካ ማለት እዩ። ከምቲ ዘለዎ ሰብ ምዃን ማለት ንሓደ ሰብ ከም ዘለዎ ምቕባል ማለት እዩ። ቦታ ትርከበሎም ቦታታት ኣዴኻ፣ ሓፍትኻ፣ ደቅኻ ክርከብዎ ዘይትደሊ እንተኾንካ ክትርከቦ የብልካ። ከምቲ ቦታ ንመርጽ ንምንታይ ኢና መስለኩም? ዘርኢ ሲ ስርናይ ሂበኩም፣ ሓንቲ ስርናይ ሂበኩም ሲ ኣነ ኣብዛ ጣውላ ኣቐሚጠያ፣ ካቤላ ድማ ኣብ ጸሓይ ኣቐሚጡ ሓመድ ገይሩ ማይ እንዳስተየ ሂቡ ኣቐሚጡ። ድሕሪ ዝተወሰነ ግዜ ተመጺና እታ ናተይ ወይ ነቒዛ ክትጸኒሓ ወይ ከምቲ ዘለቶ ክትጸኒሓ። እታ ኣብ ጸሓይን ማይን ዝረኸበትን ግን ክትፈሪ እያ ማለት እዩ። ምኽንያቱ ቦታ ማዕረ ክንዲ እዩ ዝፈላለየና። ስለዚ ንወዲ ሰብሲ ኣብ ነፍሲ ወከፍ ናቱ እንታይ ኣለዎ ኢልና? ጽቡቕ ዘርኢ ኣለዎ፣ ጽቡቕ ፍረ ድማ እዩ ዝፈሪ። ግን ድማ ነታ ናቱ ጽቡቕ ዘርእን ነታ ናቱ ጽቡቕ ፍረን እንታይ ክትከውን ኣለዋ? ኣብ ሓደ ኣብ ጣውላ እንድሕር ኣብ ክትዓብየሉ ዘይትኽእል ቦታ ኣቐሚጥካያ እንታይ ክትኮን ኣለካ እዩ? ንሓመድ ዘማርር የብልካን፣ ነቲ ዘርኢ ዘማርር የብልካን። ንመን ኢኻ ተማርር? ንገዛእ ርእስኻ። ምኽንያቱ ቦታ ኣይፈጠርካሉ። ልክዕ ከምታ ነታ ተኽሊ ትኹስኩሳ፣ እታ ገዛእ ርእስኻ ዘለካ ህያብ ድማ ክትኩስኩሳ ኣለካ እዩ። ስለዚ ብዛዕባ ቦታ ክትሓስቡ እንከለኹም፣ ምናልባት ወነንቲ ትካል ተለኹም ኮንኩም፣ እንዳ ባር ዝበዝሐ ግዜ ዘይሰማማዕ ምስ ሰብ ባርን ምስ ሰብ እንዳ ሽሻን እዚኦም ኣይሰማማዕን እየ። ምኽንያቱ ከም ዳንኤል ዝሓስቦ ሓሳብ ሓደ ሰባት ኣይዘናግዑ ዝብል እምነት የብለይን። ምናልባት ኣነ ስለ ዘይሰቲ ከማይ ኣይትስተዩ ኣይትዘናግዑ ክብል ኣይክእልን እየ። ግን ምስቶም ዝሰትዩ ኣይኮነን፣ ምስቶም ሰብ ትካል ግን ቁሩብ ቂምታ ኣለትኒ እያ። ምኽንያቱ እንታይ ኢለ ዝሓስብ፣ ላምሲ ውላዳ ምስ ሞታ እንታይ ኢኻ ትገብራ? ሃረም ሰሪሕካ፣ ቦሳኣ እንዳሓኸኽካ ጸባ ትሓልባ። Which means ተታልላ ኣለኻ ማለት እዩ። ብዙሓት ሰብ ትካል ዝፈልጦም ኣለኒ፣ ምስ ፋይናንስ ስለ ዝሰርሕ። እንታይ እዮም ዝገብሩ? ሎማዓንቲ መስተ ኣምጺኦም ነቲ ሰብ ዕድል የውዕልዎ እሞ፣ ጽባሕ ምሸት ከስትይዎ እንከለዉ፣ እንዳሳዕስዑ፣ ንዕኡ ደስ ዝብሎ ሙዚቃ እንዳወልዑ፣ ርእሱ እንዳሓኸኹ ልክዕ ከምታ ናታ ላም እዮም ዘስትይዎ። ንግሆ ክኸውን ከሎ ግን ይሓምይዎ እዮም። ኣይትጠቅምን ኢኻ እዮም ዝብልዎ። ታዳ ኣይትዓብን ኢኻ፣ ንስኻሲ ተስፋ የብልካን እዮም ዝብልዎ። Which means እንታይ እዮም? የደናግርዎ ኣለዉ። ግን ንሓፍቶምን ንሰበይቶምን ኣብቲ ቦታ እቲ ናብቲ ቢዝነስ ከምጽዎ ኣይክእሉን እዮም። ስለዚ ሓፍቶምን ሰበይቶምን ኣዲኦምን ሓዎምን ክርከብዎ ዘይደሊ ቦታ ንዓይ ንዓይ ኢሎም ድሕር ናብኡ ዓዲሞምኒ፣ ብራኢ ናተይን ብሕልምታተይን ምጽዋት ኢለ እየ ዝኣምን። ንዓይ ደራፋይ ኣምጺኦም ክሓልቡኒ ይደልን እየ። ሙዚቃ ወሊዖም ክሓልቡኒ ይደልን እየ። ምኽንያቱ እንድሕር ደኣ ንዓይ ዝሓልዩለይ ኮይኖም፣ ንዓይ ዝፈትዉኒ ኮይኖም፣ ብዘይክኡ ከዘናግዑኒ ዝኽእሉ ነጥብታት ኣለዎም። ብዙሕ ነጥብታት ኣለዎም። ስለዚ ዋላ እቲ ቢዝነስ ንሰርሖ እንድሕር ደኣ ኣዴናን ሓፍትናን፣ ዝኾነ ሰብ ኣብ ቢዝነስ እቶ ክብለካ እንከሎ፣ ሓፍትኻ ኣላ ዶ፣ ኣደኻ ኣላ ዶ፣ ኣቦኻ ኣሎ ዶ ኢልካ ሓቲትካ የለን እንተ ኢሉካ፣ እቲ ቢዝነስ ቅኑዕ ኣይኮነን። ምኽንያቱ ሓደ ቢዝነስ ዕድል ኣሎ ኢለ እንተሓሲበ፣ እቶም ቀዳሞት ዝዕድሞም ኣብኡ ስድራይ እዮም። እቶም ቀዳሞት ዝዕድሞም ኣዕሩኽተይ እዮም። ስለዚ ኣዕሩኽተይ ኣሕዋተይ ኣደይ ክርከበሉ ዘይክእል ቢዝነስ ጥዑይ ቢዝነስ ኣይኮነን ኢለ እየ ዝኣምን። ምኽንያቱ ራእይ ናተይ ዝሰርቕ እዩ ወይ ድማ ማኒፑሌት ምድንጋር እዩ ኢለ እየ ዝኣምን። ስለዚ ክነስተውዕለሉ ዘለና እሱ ኢለ እየ ዝኣምን። ስለዚ ንርከበሎም ቦታታት እውን ብኸምኡ ክምረጹ ኣለዎ። ደቅና ክሰምዕዎ ዘይደልዩ ዘረባ እንተሎ ክንሰምዖ የብልናን። ምኽንያቱ ደቅና ብዘረባና ዘይኮነ ብናትና ኣረዳድኣ፣ ብናትና ኣነባብራ እዮም ዝመሃሩ። ኣንብብ ኢልካዮ ንስኻ ቲቪ ትርኢ ተኾንካ ኣይከውንን። ኣብ ገዛና ብዛዕባ ቲቪ ዝዛረብ ነይሩ። ሓንቲ በሃላ ኣላ። ኣብ ገዛኻ ካብ እንዳ መጻሕፍትኻ ቲቪ ናትካ እንተዓብያ ኣብቲ ገዛ ሽግር ኣሎ። ኣትሊስት እታ ቲቪን እታ ላይብረሪ ናይታ ገዛ ማዕረ ክኾና ኣለዎ፣ ወይ ድማ እታ ላይብረሪ ክትሓልፍ ኣለዎ። ተዘይኮነ ጸገም ኣሎ ኣብቲ ገዛ ማለት እዩ። ኣካላዊ ሓደ ሰብ እደሊ ኣለኹ ስፖርት ከሰልጥነኒ ዝኽእል። ስለዚ መግብን ስፖርትን ከኣኒ ኣዝዩ ኣገዳሲ እዩ። ምኽንያቱ ክንሰርሕ ተኾይንና ከምዚ ኣብ ህይወት ንሓደ ጽቡቕ ነገር መደብ ትገብር፣ ንሕማቕ መዓልቲ ድማ ትዳሎ ኢኻ። ስለዚ ጽቡቕ ነገር እናሓሰብና እንከለና ጥዕናና እንተጎዲሉ እንታይ ይኸውን? ዝሰራሕናዮ ገንዘብ ዝበዝሐ ሰብ እንታይ ትገብር ኣለኻ ተኢልካዮ ቁጠባ ይዕቢ እዩ ዝብለካ፣ ይሰርሕ ኣሎ። እቶም ካልእ ከኣ ኩሎም ከኣ ይርስዖ። እቶም ገንዘብ ኣኪምካዮም እቶም ካልእ እንተሓንኪሶም እታ ጣውላ ሓንካስ እያ። ስለዚ መግብን ስፖርትን ምዝውታር ክህሉ ኣለዎ እዩ። መንፈሳዊ ዕቤት ናይ ውልቅኻ እዩ። ብዛዕባ ውልቃዊ ኢና ንዛረብ ዘለና። ኣብዚ ውልቃዊ እቲ ቀዳማይ እንታይ እዩ? እቲ ትኸዶ ቤተክርስትያን እንተኢልና ሕብረት ኣገዳሲ እዩ። ምኽንያቱ ደቂ ሰባት ገዛ ክትሰርሑ እንከለኹም ኣብ ህድሞ ስለ ዝዓበኹ ዓንዲ ንበይኑ ጸሪብካ ተምጽኦ፣ ገመል ንበይኑ ጸሪብካ ተምጽኦ፣ ሰቶ ንበይኑ ተምጽኦ፣ ማሕወጾ ንበይኑ ተምጽኦ። ኣብ ከተማ ዝዓበኹም ድማ ንበይኑ ብሊኮቲ ተምጽእ፣ ኩሎም ዚንጎ ንበይኑ ኣጋጣጢምካ ብሓባር ድማ ትሰርሖም። ደቂ ሰባት ድማ ኣብ በይንና ኢና ንጽረብ። ኣብ በይንኻ ፈለማ ምስ ገዛእ ርእስኻ፣ ምስ ገዛእ ርእስኻ ዘለካ ዕርክነት፣ ምስ ገዛእ ርእስኻ ዘለካ ኣረዳድኣ፣ ምስ ገዛእ ርእስኻ ዘለካ ኣጠማምታ ንበይንኻ ኢኻ ትቕይሮ። ብሓባር መጺኻ ድማ ትስራሕ፣ ልክዕ ከምቲ ገዛ። ስለዚ ብሓባር ክንህነጽ ተኾይንና እንታይ የድልየና እዩ? ሕብረት የድልየና እዩ። ስለዚ ኣብቲ ሕብረት ክትመላለስ ኣለካ እዩ። ከም ካልኣይ፣ እቲ ዝበዝሐ ካብ ዘንበብክዎም መጻሕፍቲ፣ በታ ዓቕመይ ዘንበብክዎም፣ እቶም ፕሪንስፕል ካብ መጽሓፍ ቅዱስ ዘይተወስዱ ኣዝዮም ውሑዳት እዮም። ወላ ነቶም መጽሓፍ ቅዱስ ንምጽራር ዝተጻሕፉ ካብቲ መጽሓፍ ቅዱስ ብዝተወስዱ ሓሳባት እዮም። ስለዚ ነቲ መጽሓፍ ቅዱስ ክነንብቦ እንከለና ጸግዒ ሃይማኖት ሒዝና ከይነንብቦ ክንጥንቀቕ ኣለና። እንተ ደኣ ሰባት ኮይንና ክነንብቦ ደስ ይብለኒ። ስለዚ ኣብኡ ኣለዉ መወዳእታ ዘይብሎም ፕሪንስፕልስ ኣለዉ። ብዛዕባ መሪሕነት እንተደሊኻ ኣለዉ፣ ብዛዕባ ውድቀት እንተደሊኻ ኣለዉ፣ ብዛዕባ ገንዘብ ኢልኩም ኣብ ጉግል ገንዘብ ብዛዕባ መጽሓፍ ቅዱስ ተኢልኩማ ልዕሊ 50ን ገለን ጥቕስታት ክተምጻልኩም እያ። ኣብታ ጉግል ናትኩም ኣቲኹም ወላ ሕጂ ትፍትንዋ ትኽእሉ። ጅባይ እንተነኺሉ ኣሎ ኮይኑ መጽሓፍ ቅዱስ ክግንጽል ኣለኒ። ምኽንያቱ ቅርሺ እንተ ደኣ ዘየመሓዲርካስ 100 ቅርሺ ትወሃበካ እያ ዝብል ጽሑፍ ክጸንሓኩም። ስለዚ ነታ ቅርሺ ጽቡቕ ጌርካ ኣመሓድራ እሞ 100 ክመጸካ እዩ። ብዛዕባ ማኔጅመንት ትዛረብ። ኣብ ሳልሰይቲ ኣሰልጣኒ ክህልወካ ኣለዎ። ኣሰልጣኒ ክኾነካ እትብህጎ ሰብ ወይ ነቲ ደሊኻዮ ዘለኻ ዝበጽሖ ክኸውን ኣለዎ፣ ወይ ድማ መዓልታዊ ናብኡ ንዕቤት ዝኸይድ ክኾን ኣለዎ። እንተ ቦታ ኢለኩም ነይረ፣ ኣብ ኣሰልጣኒ ከይትጋገዩ። ምናልባት ብዙሕ ግዜ ምስ ሰባት ተዛርበኒ እንታይ እያ፣ ሓንቲ ዘይቅበላ ሓቂ ኣላ። ካብ ዝኾነ ሰብ ምኽሪ እዚ ኣብ ህይወትካ ጠቓሚ ዝኾነ ነገር ክትወስድ ትኽእል ኢኻ። ከም ኣማኻሪኻ ግን ክትቆጽሮ ኣይትኽእልን ኢኻ። ከም ኣሰልጣኒ ዝኾነኩም ሰብ ወይ ገዛእ ርእስኹም ኣብቲ ቦታ ናቱ ምስ ረኣኹማ ዕግበት ዝስምዓኩም ክኸውን ኣለዎ። ወይ ድማ መዓልታዊ ንኽዓቢ ዝጽዕር ሰብ ክኸውን ኣለዎ። ኣብነት ኣብ ብዛዕባ መሳፍንቲ ንዛረብ ዘለና ኮይና፣ ቀሺ ዝበለካ ግበር፣ ዝገበሮ ኣይትግበር ዝብል ኣሎ። ኣብኡ ግን ዝበልዎን ዝበልዎ ዘተግብሩ ኣቕሽቲ ኣለዉ። ካብቲ ዝበሎ ዘየተግብር ቀሺ ገዲፍካ፣ ወይ ካህን ገዲፍካ፣ ወይ ፓስተር ገዲፍካ፣ ወይ ሸኽ ገዲፍካ ናበይ ትኸይድ? ኣብቲ ሓደ ትኸይድ። ናቱ ዝበሎ ዘተግብር ኣሎ። ስለዚ ገዛእ ርእስኻ ኣብኡ እንተሪኢኻዮ ትዓግበላ ኢኻ ማለት እዩ። ወይ ድማ እንታይ ክኸውን ኣለዎ? ነቲ ንስኻ ደሊኻዮ ዘለኻ ብዛዕባኡ ሓበሬታ ዝእክብ ሰብ ክኸውን ኣለዎ። እንታይ ዓንተቦ ዝበልኩኹም፣ ሲክስ ፓክ ዝደለ ናብ ከምኡ ሰርሐ ይኸይድ። ኣብ ቢዝነስ ክዕወት ዝደለ ዝተዓወቱ ብዙሓት ኣለዉ፣ ናብኡ ይኸይድ። ኣብ ሓዳሩ ዕዉት ሓዳር ክመርሕ ዝደለ ናብ ዝተፋትሑ ኣይኮነን ዝኸይድ። ኣብ ህይወቶም ናብ ዕዉት ሓዳር ዝምስረቱ ሰባት እዩ ዝኸይድ። ምኽንያቱ ንሶም ብምንታይ ተዓዊቶም ምስ ነገርዎ ከተግብርዎ ዘይብሎም ነገራት ፈሊጦም ኣለዉ ማለት እዩ። ኣብ ዝተፋትሐ እንድሕር ከይድካ ግን ብኸመይ ተዓዊትካ ኣብ ሓዳርካ ኣይኮንካን ትብሎ፣ ብኸመይ ወዲቕካ ኢኻ ትብሎ። ንሱ እውን ምስጢር ዓወት ዘይኮነ ክነግረካ፣ ብኸመይ ከም ዝወደቐ ክነግረካ እዩ። ስለዚ ንዖም ክተተግብሮም የብልካ። እቲ ኣድረስ ክገብሩኻ ከለዉ ግን ምስጢር ዓወት ኢሎም ክነግሩኻ የብሎም። ስለዚ ኣሰልጣኒ እንገብሮም ሰባት ክንሓሪ ኣለና እዩ። ኣብ ህይወት ዝኾነ ዓይነት ክርስቲያኖ ሮናልዶ፣ ሜሲ፣ ቢንያም ግርማይ፣ ዳንኤል ተኽለሃይማኖት፣ ዘርእሰናይ ታደሰ፣ ነቲኦም ንፈልጦም ናትና ዋላ ተመጺና፣ ኩሎም ኣሰልጠንቲ ኣለዉ። ጎደና ኣንተርፕረነር ትብል መጽሓፍ ኣንብብ ነይረ ዝሓለፈ ግዜ፣ ወይ ድማ ኣብቲ ኣብ ዋይ ኔሽን ፌልስ ትብል እውን ኣቐሚጥዋ ኣሎ፣ ተዘይተጋግየ፣ ትትርጉም ኣላ ኣብ ትግርኛ፣ ንምንታይ ሃገራት ወድቃ ትብል። ኣብኣ እንታይ እዮም ዝብሉ? ክልቲኤን እተን ሓሳብ ኣብ ሓደ ስለ ዘለዋ እዩ። ኣይ ገስ ተዘይተጋግየ፣ ንጉስ ፊሊፕ ተተጋግየ ትእርሙ ትኽእሉ ኢኹም። ንኣሌክሳንደር ዘ ግሬት ኣቦኡ ወዲ 13 ዓመት ምስ ኮነ ኣሌክሳንደር ናብ ኣሪስቶተል ናብ ፍላስፋ ወሲዱ እንታይ ኢልዎ? እንካ እሞ ዝወደይ ሰብኣይ ጌርካ ሃበኒ ኢልዎ። እንካ ዝወደይ ሰብኣይ ጌርካ ሃበኒ። ስለዚ ኣብ ህይወትና ኣሌክሳንደር ከዓ ካብቶም ዕዉታት ዝበሃሉ እዩ። ስለዚ ኣብ ህይወትና ክንዕወት እንድሕር ደኣ ኮይንና ኣሰልጣኒ ክህልወና ኣለዎ እዩ። ንኣሌክሳንደር ኣሰልጣኒ ካብ ነበሮ ኣነ ድማ ኣብ ህይወተይ ክዕወት ኣሰልጠንቲ የድልዩኒ እዮም። ስለዚ ኣብ ነፍሲ ወከፍ ኣብ ንደልዮ፣ ኣብ ስነ ኣእምራዊ ዕቤት፣ ኣብ መንፈሳዊ ዕቤት፣ ኣብ ቁጠባዊ ዕቤት እንታይ ክህልወና ኣለዎ እዩ? ሓደ ሰብ ኣብ ርእስና ዝመጽእ ክህሉ ኣለዎ። ኦኬ፣ ከምዝን ከምዝን፣ ኦኬ፣ እዚ ሰብ እዚ ንዓይ ክሕግዘኒ እዩ። ስለዚ ኣሰልጠንቲ ክህልዉና ኣለዎ። ዓላሚኻ፣ እዚ ክንርስዖ ዘይብልና ግን፣ ዓላሚኻ ወይ ድማ ኣሰልጣኒኻ ክትዕወት ክሳብ ክንዲ ዝደለየ የድልየካ፣ ንስኻ ድሉው እንተዘይኮንካ ክልውጠካ ኣይክእልን እዩ። ዝበዝሐ ምናልባት ኣብዚ ዘለኹም ዲግሪ ዘለኩም፣ PhD ዘለኩም ክትህልዉ ትኽእሉ ኢኹም። ሓንቲ ፕሪንስፕል ኣላ ኣብ ካሪክለም ትመሃር፣ ንሳ እንታይ እያ? ተምሃሮ ቅሩባት ምስ ኮኑ መምህር ይመጽእ ትብል እያ። ስለዚ ተምሃሮ ኣብ ዝተቐረብሉ፣ ንስኻ ክትልወጥ ድሉው ኣብ ዝኾንካሉ፣ ውሳኔ ዝወሰንካሉ፣ ንዓኻ ክምህሩኻ ዝኽእሉ ሰባት ኣብ ዙርያኻ ኣለዉ። ናትካ ድላይ ምውሳን ጥራይ፣ ናትካ ተራ ምውሳን ጥራይ። ነዞም ዝጠቐስናዮም ነገራት ንምትግባር ክሕግዙና ዝኽእሉ እውን ኣለዉ። ኣብ ህይወት ናይ መን ምዃና ኣይፈልጣን እታ ጥቕሲ። ክሳዕ ሞት ክትከደሉ ትኽእል ራእይ እንተዘይብልካ ኮይኑ፣ ትነብረሉ ምኽንያት ወላ ሓደ የብልካ። ምኽንያቱ፣ እንተ ቦታ ኢልና ነርና፣ ብህይወት ክትቅጽል ተኾንካ ሓደ ትሪኦ ነገር ክህሉ ኣሎ ኢልና ኣለና። ስለዚ ስለምንታይ ትነብር ኣለኻ? ሓደ ትሪኦ ነገር ብልብኻ፣ ብዓይንኻ ክትርኢ ካብዚ ናብዚ ክርኢ ከለኻ ብልብኻ ዝረኣኻዮ ነገር ግን ክህልወካ ኣለዎ። ክሳዕ ሞት ነዚ ነገር እዚሲ ከይፈጸምክዎስ ክሓልፍ ኣይደልን እየ። እዛ መጽሓፍ እዚኣ ከይጸሓፍክዋ፣ ክንድዚኤን ጫማ ከይሰራሕኩ፣ ክንድዚ ጸጉሪ ፋሽን ከየውጻኹ፣ ክንድዚ ኣልባሳት ከይሰራሕኩ፣ ብዘየገድስ እቲ ንስኻ ትፈትዎ ነገር ክሳዕ ሞት ዋጋ ክትከፍለሉ ዘይትኽእል ተኾንካ፣ እቲ ሒዝካዮ ዘለኻ ራእይ ብዙሕ ኣፍራሒ ኣይኮነን። ራእይ ናትካ ከፍርሓካ እንተዘይክኢሉ፣ እቲ ነገር ብዙሕ ኣድማዒ ኣይኮነን ማለት እዩ። ስለዚ እንታይ ክብል ይደሊ? ክሳዕ ሞት ትኸደሉ ነገር፣ ክሳዕ ሞት እትኸደሉ ራእይ ክህልወና ኣለዎ። ክሳዕ ሞት ክንከደሉ እንኽእል ራእይ እንተዘይብልና ኮይኑ ግን ንነብረሉ ምኽንያት የብልናን። ምሳሌ 29:18 እንታይ እዩ ዝብል? ራእይ ዘየልቦ እንተኾነ ህዝቢ ስዲ ይኸይድ እዩ ዝብል። ዝበዝሐ ግዜ ምስ ሓንቲ ሓፍቲ ነዕልል ነርና ኣብ ዝሓለፈ ሲ ኣካይዳኣ ብስነ ስርዓት እዩ። ዳርጋ 20 ሰዓት ገለ እያ ትሰርሕ። ስለዚ ከይተረድኣኒ ሲ 20 ሰዓት ይገብር። ከይተረድኣንስ ኣካይዳይ ወላ ተቐይሩ። ምኽንያቱ ንሳ እንታይ እዩ ኣጋጢሙ? ሓደ ነገር ኣቐሚጣ። ነቲ ነገር እቲ ክትበጽሖ እንድሕር ኮይና፣ ስኬጅዋል ናታ፣ እቲ ናታ መደብ ስሩዕ እዩ። ምኽንያቱ ነቲ መደብ እቲ ከይፈጸመቶ ክትሓልፍ ኣይትደልን እያ። ከይተረድኣታ ኮይና ማለት እዩ። ስነ ስርዓት ኮይኑ፣ ታይም ቴብል ናታ ግቡእ ኮይኑ፣ ኣመጋግባኣ ስሩዕ ኮይኑ ማለት እዩ። ስለዚ እንድሕር ደኣ ሓደ ራእይ ኣቐሚጥና ኮይንና፣ ናብኡ ንምብጻሕ መንገዲ ንመርጽ። ምኽንያቱ፣ ኣይናይ ጽርግያ ናብቲ ደሊኻዮ ዘለኻ ቦታ ከም ዘብጽሓካ ትፈልጥ ኢኻ። ሓደ ሰብ ደዊሉ ከምዚ ኣለኒ ምስ በለካ፣ ኖ ክትብል ትኽእል ኢኻ ማለት እዩ። ምኽንያቱ ክትበጽሖ ትደሊ ነገር ኣብ ርእስኻ ኣቐሚጥካ ኣለኻ። ጽርግያ ናይ ወስደካ ፈሊጥካ ኣለኻ። እቶም ኣብ ኮረና ዝጸንሑኻ ናብዝን ናብዝን ዝብሉ ጽርግያ ኣይወስዱኻን እዮም። ነታ ናትካ ጽርግያ ኢኻ ቀጥ ኣቢልካ ትሕዛ። ነታ ናትካ ጽርግያ ቀጥ ኣቢልካ ንምሓዝ ድማ ራእይ የድሊ። ብልብኻ ንራእይ ክትኮኖ ትደሊ። ከቢድ ክመስል ክኸውን ይኽእል እዩ። ግን እቲ ዝቐለለ ነገር እንታይ እዩ? ራእይ ምቕማጥ እዩ ማለት እዩ። ስለዚ እንታይ ኢና ኢልና ጸኒሕና? ራእይ ክህልወካ ኣለዎ። ብህይወት ከምዚ ክትሞተሉ ትኽእል ራእይ እንተዘይብልካ ኮይኑ ትነብረሉ ምኽንያት የብልካ ክንብል ጸኒሕና ነርና። ስለዚ ራእይ ሓደ ጽቡቕ ነገር ኣለዎ። ነዞም ኩሎም ክንብሎም ዝጸናሕና የጠቓልለና እዩ። ኣይናይ ጽርግያ ይወስደካ፣ ኣይናይ መጽሓፍ ይወስደካ። ኣብ ገዛይ መወዳእታ ዘይብሎም መጻሕፍቲ ነይሮም። ምስ ራእይ ናተይ ክመጣጠኑ ኣይክእሉን እዮም ኢለ ዝኣመንኩሉ ኩሎም ዶኔት ገይረዮም ከይደ። ልብ ወለድ ኣየንብብን እየ፣ ምኽንያቱ ልብ ወለድ ናብ ዝወስደኒ የብሉን። ምስ ራእይ ናተይ፣ መጽሓፍ ሕማቕ ስለ ዝኾነ ኣይኮነን፣ ንራእይ ናተይ ግን ኣይምጥኖን እዩ። ስለዚ እቶም ልብ ወለድ ዝነበሩ ገዛ እንታይ ክገብሮም ኣለኒ? ዶኔት ክገብሮም ኣለኒ፣ ምኽንያቱ ካልእ ልብ ወለድ ዘንብብ ሰብ ኣሎ። ስለዚ ንሱ ክጥቀመሎም ኣለዎ ማለት እዩ። እሱ ክጥቀመሎም ኣለዎ። ስለዚ እንታይ ራእይ ሓደ ካብቲ ጽቡቕ መጻሕፍቲ ክመርጸልካ ይኽእል እዩ። ኣዕሩኽ ክመርጸልካ ይኽእል እዩ። ፊልም ትሪኦም ፊልም ክመርጸልካ ይኽእል እዩ። ተንብቦም መጽሓፍ፣ ትርከበሎም ቦታታት ኩሎም ክመርጸልካ ይኽእል እዩ። ካብቲ ዝበለጸ ነገር ግን እንታይ እዩ? ሰባት ደዊሎምልካ ኖ ኣይመጽእን እየ ክትብል የኽእለካ እዩ። ንኹሉ ነገር እወ ሕራይ ኣይትብልን ኢኻ ወይ የስ ኣይትብልን ኢኻ። ኖ ክትብል ትጅምር። እዝን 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 ናብቲ ደልየዮ ዘለኹ ቦታ ስለ ዘየብጽሓኒ ኣይጥዕመንን እዩ ክትብል። ክንደይ ካባና ኢና ከምዚኣ እንድዮ ኮይነ ምምጻእ ምስ ተባሃልካ ሕራይ ትብል። ምኽንያቱ ካብቲ ናትካ ታይም ቴብል ወጻኢ ናብቲ ደሊኻዮ ዘለኻ ቦታ እውን ከም ዘይብጽሓካ ትፈልጥ ኢኻ ማለት እዩ። ስለዚ እንታይ ኢኻ ትኸውን? ራእይ ናትካ ኣብ ሓደ ነገር ኣተኩሮ ክትገብር ይሕግዘካ። ኣብ ሓደ ነገር ኣተኩርካ ክትዓዪ ከም ዘለካ። እቲ ኣተኩሮና ዘለዎ መጽሓፍ ቅዱስ እንታይ እዩ ዝብል? ልብኻ ኣብ ዘለዎ ሃብትኻ ኣብኡ ኣሎ እዩ ዝብል። ስለዚ ኣተኩሮኻ ኣብ ዘለዎ ነገር እንታይ ኣሎ እዩ? ንስኻ ትዓብየሉ ነገር ኣሎ እዩ። ንሓደ ነገር ክትዓብየሉ እንተኾንካ መጠን እቲ ዝሃብካዮ ኣተኩሮ፣ መጠን እቲ ዘጥፋእካሉ ኤነርጂ፣ መጠን እቲ ኣብኡ ኣድሚዕካ ኣተኪርካ ዝረኣኻዮ ነገር እዩ። ጭንቀት ዝመጽእ ካብ ምንታይ ተልኩምኒ? ኣብ ሓደ ግዜ ብዙሕ ነገር ክትሰርሕ ካብ ምድላይ እዩ። ንሕና ዲዛይን ክንከውን ከለና ዋላ ፈጣሪ ክሰርሓና እንከሎ ግን ኣብ ሓደ ግዜ ሓደ ነገር ክንሰርሕ እምበር ብዙሕ ነገር ክንሰርሕ ኣይኮንናን። ስለዚ እቲ ራእይ ናትካ ሓደ ስፐሲፊክ ዝኾነ ደሊኻዮ ዘለኻ ነገር የርእየካ። ናብኡ ንኽትበጽሕ ሰባት ክምርጸካ፣ ተንብቦም መጻሕፍቲ፣ ትሪኦም ሙቪ፣ ትሰምዖም ደርፍታት ወላ ይቕየሩ። እቲ ራእይ ናትካ እዩ ዝመርጸልካ፣ ንስኻ ኣይኮንካን ትመርጽ። ምኽንያቱ ራእይ ኣለካ፣ ስነ ስርዓት ዘለዎ ሰብ ትኸውን። ስለዚ ሓደ ነገር መሪጽካ ክተፍሪ ኣለካ። እንታይ ኢልና ነርና? ምሳይ ዘሎ ዘርኢ፣ ምስ ነፍሲ ወከፍ ዘሎ ዘርኢ ነናትና ዝፈለየ ነገር ኣለና እዩ። ምሳይ ማንጎ ክህሉ ይኽእል እዩ፣ ምስ ወዲ ቀሺ ከኣኒ ባናና ክህሉ ይኽእል እዩ። ስለዚ ሽዑ እንታይ ጌርና ንነብር? ተመቓሪሕና ንነብር፣ ሸር ጌርና ንነብር። ናተይ ማንጎስ ገዲፈ ባናና ናይ ወዲ ቀሺ ክደሊ እንድሕር ከይደ ግን እቲ ነገር ይበላሾ ኣሎ። ብዙሕ ነገር ክሰርሕ ደሊ ኣለኹ፣ ካብቲ ናተይ ታለንት እውን ወፅእ ኣለኹ። ስለዚ ናትና ተራ እንታይ ይኸውን? እንታይ እያ ዘለትኒ? ስርናይ፣ ድንሽ፣ ባናና፣ ማንጎ። ስለዚ ማንጎ ኣብሲልካ ምስ መፀኻኒ ባናና ኣብሲለ ተፀኒሐካ ብሓንሳብ ክንበልዕ ኢና። ተዘየለ ግን ናይ ሓዴና ክትሓርር እያ ማለት እዩ። ስለዚ እንታይ እዩ? ካብ ጭንቀት ክንገላገል ንደሊ ከለና ኮይና ኣብ ሓደ ግዜ ብዙሕ ነገር ክንሰርሕ ካብ ምድላይ ክንገድፎ ኣለና። በዚ በዚ ታክሲ ክትሰርሕ ትጸንሕ። እዚኣ ጽብቕቲ ስራሕ ኣላ ኢሎምኻ ናብኣ ትኸይድ። ካብኣ ድማ በዚኣ ቅርሺ ይወስኹ እዮም ምስ በሉኻ ናብኣ ትኸይድ ማለት እዩ። ስለዚ ንኹሉ ነገር ማስተር ክትገብር ክትብል ንሓደ ነገር ከየብሰልካዮ ይሓልፈልካ። ጭንቀት ኣብ ሓደ ግዜ ብዙሕ ክትሰርሕ ካብ ምድላይ እዩ ዝብገስ። ብሩስ ሊስ ዝበሃል ኣሎ ሓደ እንታይ እዩ ዝብል፣ ንዓይ ዘፍርሐኒሲ 1000 ቅላዕ ዝተለማመደ ዘይኮነስ ንሓንቲ ቅላዕ 1000 ግዜ ዝተለማመዳ እዩ ዝብል። ሰባት ስራሕ ክቆጽሩኹም ከለዉ፣ ሰባት ስራሕ ክቆጽሩኹም ከለዉ፣ ስራሕ ክቆጽሩኒ ከለዉ ንዓይ ኣይኮኑን ዝቆጽሩኒ፣ ንግዜ ኣይኮኑን ዝቆጽርዎ፣ ነቲ ንዓመታት ጨፈፍ ኢለ ዘምጻኽዎ ክእለት እዮም ዝቖጽርዎ። ኣብ ሓደ ስራሕ እንዳሰራሕኩም በበይኑ ዋጋ ትኽፈለሉ ደረጃ ኣሎ። ንምንታይ እንተልኩምኒ፣ ንሶም ልዕለይ ነታ ነገር ማስተር ስለ ዝገበርዋ እዩ። ንሶም ብዙሕ ኣተኲሮም ስለ ዝሰርሑላ እዩ። ስለዚ ሰባት ክቖጽሩኻ እንከለዉ ንዓኻ ኣይኮኑን፣ ነቲ ክእለትካ እዮም ዝቖጽሩ ማለት እዩ። ክእለት ክመጽእ እንተኾይኑ ካብ ርእሱ እንታይ ይብል ኣሎ? ካብ 1000 ቅላዕ ዝተለማመደ ንሓንቲ ቅላዕ 1000 ግዜ ዝተለማመዳ እንታይ ይገብረኒ እዩ? የፍርሓኒ እዩ። ምኽንያቱ እንታይ እዩ? ካብ ምሒር ፕራክቲስ ምግባር ነቲ ነገር እንታይ እንዳኾነ እዩ? ወላ ይስልችወካ እዩ። ኮቢ ብራያንት ዝበሃል ኣሎ ናይ ባስኬት ተጻዋታይ የለን ሕጂ እንታይ እዩ ዝብል? እቲ ዘሰልችወካ ነገር ንዕኡ ንምግባር እንታይ ክትከውን የብልካ። እቶም ቤዚክ ነገራት ዝበሃሉ መሰረታውያን ነገራት ክትገብሮም ከሰልችውካ እዮም፣ ግን ምግባሮም ክተቋርጽ የብልካን እዩ ዝብል። ኣነ ሲ ንግሆ ተሲኤ ልዕሊ 1500 ግዜ ናይ ባስኬት ኩዕሾ ስለ ዝሰደድኩ እየ ተዓዊተ እዩ ዝብል። ብሩስ ሊ እውን ከምኡ ዝብል ዘሎ፣ 1000 ዓይነት ቅላዕ ምልምማድ ኣየድልየካን እዩ፣ ንሓንቲ ነገር ግን ማስተር ክትገብራ ኣለካ ይብል ኣሎ። ስለዚ ኣብ ሓደ ነገር ንዓኻ ጥራሕ ዝሓስቡ ክህልዉ ኣለዎም። ሓንቲ ጸገም ምስ ተላዕለት፣ ንኣብነት ናይ ክዳን ምስፋይ ተኾይና፣ ካብ ናይ ኩሎም ምስ ተፈልየ ንስኻ ርእሶም ክትመጽእ ኣለካ፣ እሱ ዓይነት ክእለት ዘለካ ተኾይኑ። መኪና መካኒክ ተኾንካ እውን ካብ ናይ ኩሉ ኣብኡ ፎካስ ጌርካ ክትሰርሕ ኣለካ። መጠን እቲ ኣብኡ ግዜ ዘሕለፍካዮ መጠኑ ከዓ ክትክፈል ኢኻ። ሰባት ክመጹ እንከለዉ ዋጋ ትምኑልካ ነይሮም ክኾኑ ይኽእሉ እዮም። ንዓኣ ማስተር ምስ ገበርካዮ ንስኻ ንሰዓት ክንድዚ እየ ዘውጽእ ኢልካ ኢኻ ንገዛእ ርእስኻ ዋጋ ትትምነላ ማለት እዩ። ስለዚ ንሓደ ነገር ክነብስሎ ኣለና እዩ። ጥዕም ጥዕም ዋጋ የብሉን። ከምዚ ኣብ ብዙሕ ኣብ ጎድኑ ብዙሕ ኣብ ጣዕመካ ትስሕን ዝበሃል የለን። ስለዚ ነታ ዘለትካ ዘርኢ እንታይ ትገብራ? ጽቡቕ ጌርካ ተብስላ። ክተውፍር ከለኻ ጥራሕ እዩ እንታይ ዝኸውን፣ ገንዘብካ ኣብ ኢንቨስትመንት ተውፍር ከለኻ እንታይ ትገብር? ኩሎም እንቋቑሖኻ ብሓንቲ ባስኬት ኣይተቐምጦምን ኢኻ። በበይኖም ክኾኑ ኣለዎ። ንሓደ ነገር ንምሉእ ህይወትካ ክትዓየሉ እንተኾንካ ግን ክሳብ ዋጋ ክትከፍለሉ ኣለካ። ምስ ስድራ ቤትካ ምባእስ ክኸውን ይኽእል እዩ። ምስ ብዙሓት ነገራት ክባእሰካ ክኸውን ይኽእል እዩ። ግን እንታይ ንሓደ ነገር ማስተር ክንገብረሉ ኣለና እዩ። ሓደ እትፈትዎ ነገር ረኺብካ ብምሉእ ልብኻ ክትዓዪ ኣለካ። ልብኻ ዘለዎ ሃብትኻ በሎ። ሰባት ነቲ ብዙሕ ዓመት ጨቓቕ ኢልካ ዘምጽኻዮ ክእለትካ እዮም ዝቖጽርዎ። መጠን እቲ ኣብ ሓደ ነገር ዘለካ ክእለት ድማ ዋጋኻ ይውስኽ ማለት እዩ። ዝበዝሐ ሰብ ክዕወት እዩ ዝደሊ፣ ዋጋ ዘለዎ ሰብ ክኸውን ግን ኣይመርጽን እዩ። ስለዚ ዓወት ዋጋ ዘለዎ ሰብ ምስ ኮንካ ባዕላ ክትመጸካ እያ። ምኽንያቱ ኢልና ዝኾንካዮ እዩ ናባኻ እንታይ ዝገብር ዝስሕብ ማለት እዩ። ስለዚ ሓደ ንሕና እንቁ ክንጽዕረሉ ዘለና ዋጋ ዘለዎ ሰብ ንምዃን ክንጽዕር ኣለና። ዋጋ ዘለዎ ሰባት ምስ ኮንና ሰባት እንታይ ክንገብረሎም? ጸገሞም ክንፈትሓሎም ናባና ክመጹ እዮም። ሓደ ነገር ክንርድኦ ዘለና ነፍሲ ወከፍ ሰብ ንሱ ጥራሕ በይኑ ዝፈትሓ ጸገም ኣላ። ነታ ናቱ ጸገም ምስ ፈትሓ ድማ ናይ 1% ህዝቢ ዓለም ጸገም እዩ ዝፈትሕ። Which means ከባቢ 8 ሚልዮን ህዝቢ፣ ከባቢ 8 ሚልዮን ህዝቢ ብቕርሺ ተሸጥካያ እታ ናትካ ጸገም ዝፈታሕካያ 8 ሚልዮን ይህልወካ ማለት እዩ። ስለዚ ኣየነይቲ ጸገም እየ ክፈትሕ ዝኽእል? ኣየነይቲ ዘርኢ እያ ዘላትኒ ዝብል ሓሳብ ክንምልሶ ኣለና እዩ። ምክንያቱ ተመክሮና ክንጥቀመሉ ኣለና እዩ። ደቂ ሰባት ካብ ተመክሮናን ካብ ተመክሮ ናይ ካልኦትን ኢና ንመሃር። ተመክሮ ናብ ካልኦት ካብ መጻሕፍቲ ኢና ነንብቦ። ተመክሮና ካብ ባዕልና ኣለና እዩ። ተመክሮ ስለ ዘለና ግን እንታይ ኣይኮንናን? ንዓቢ ኣለና ማለት ኣይኮነን። ንተመክሮና ተመሊስና ክንሪኦ ኣለና። እቲ ጌጋታትና ኣሊና እቲ ጽቡቕ ነገርና ከዓ ክነንጸባርቆ ኣለና። ሓደ ግዜ ጽሬት ይሰርሕ ነይረ፣ ኣብ ጽሬት ከምኡ ድማ ወይተር ይሰርሕ ነይረ ቅድሚ ዓመትን 6 ወርሕን። ሰባት ካብ ሽንቲ ቤት ምስ ወጹ ተጸብየ እፍሕፍሕ ነይረ። ሕጂ ኩሉ ሰብ ዝሰርሕ ባይ ዘ ወይ መግብን ጣውላ ንምቕራብ እዩ። ብዘየገድስ ዓይነት ስራሕ ንሰርሕ። ብዛዕባ እቲ ዝነበረኒ ግዜ ብጣዕሚ እየ ሕጉስ። ዘሕርቐኒ ነገር ግን ነይሩ። ዓምናን እቲ ዓመይ ዝነበረ እንታይ ኢሉኒ፣ ብዝኾነ ነገር ምስ ተዘራረብናስ፣ "ዳንኤል፣ ንዓኻ ሰውገገስ ኣብ ውሽጢ 1 ደቂቕ ክትከኣካ ይኽእል እየ" ኢሉኒ። Which means ናብቲ ትካል ክትከይድ ከለኻ ትኽፈል ገንዘብ ብሰዓት ኣይኮነን፣ ብዋጋ ግዜ ርእስኻ እዩ። ኣብታ ሽዓ ግዜ ነታ ትካል እተበርክተላ ንሳ ጥራሕ እያ። ንዓኣ ተመን ክንድዚ ኣበርክቶ ኣለዎ፣ ኣብ ሰዓት 10 ቅርሺ ድዩ 11 ቅርሺ እዮም ዝትምኑ። ከምኡ ምስ በለኒ ብጣዕሚ ተሰሚዕኒ። ኣይደንገኹን። ሓደ ሓሳብ ሓሲበ። ኦኬ፣ እንድሕር ደኣ ኣብ 1 ደቂቕ ዝትካእ ኮይነ ዋጋ የብለይ። ስለዚ ዋጋ ገዛእ ርእሰይ እንታይ ክኾን ኣለዎ? ክዓቢ ኣለዎ። ጸገም ናይ ምፍታሕ ክእለተይ ክመጽእ ኣለዎ። ጸገም ክፈትሕ ተኾይነ ከንብብ ኣለኒ፣ ሰባት ክረክብ ኣለኒ። እታ ቤት ዘይርስዖ ኩሉ ግዜ ዝጠቕሶ ፊልሞን ዝበሃል ኣሎ። ንግሆ ከይደ እታ ታይም ቴብል ናቱ ቀዲሐያ። ሰዓት ክንደይ ይትስእ፣ ሰዓት ክንደይ የንብብ። ምኽንያቱ ካብቶም ኣብቲ ከባቢ ዝነበሩ ዝምስጡኒ ሰብ ስለ ዝነበረ። ነዚ ከምኣ ገይረ ነታ ታይም ቴብል ሰዓት 5:30 ተሲኡ ዘንብብ። ስለዚ እንታይ ትኸውን? ሓንቲ ብሄር ቦታ ይብል ነይራ። ናብ ሓደ ትደልዮ ቦታ ንምብጻሕ ዘይትፈትዎም ነገራት ትገብር ኣለካ። ሰባት ደቂሶም እንከለዉ ምንባብ፣ ሰባት እንዳሰተዩ እንከለዉ ምንባብ ሰባት እንዳሳዕስዑ እንከለዉ ምንባር ካብኡ ዝኸፍእ ቃንዛ የለን። ግን ድማ ሓደ ክትመርጽ ኣለካ። ወይ ዋጋ ገዛእ ርእስኻ ክትውስኽ ኣለካ፣ ወይ ድማ ኣብ ሓደ ደቂቕ ትልወጥ ክትከውን ኣለካ። ስለዚ ከይንደናገር፣ ሰባት ነቲ ዘለና ክእለት እዮም ዝቖጽርዎ። ኣብዚ ዘለና ዝበዛሕና ኣብ ዕድመ 20፣ 30 ንርከብ ሰባት ኢና። ብዙሕ ግዜ ኣለና እዩ። ስራሕ ንኸይድ ንኸውን ንኽእል ኢና። ንሓደ ነገር፣ ንሓንቲ ነገር ማስተር ክትገብር ኣትሊስት ግዜ ዘይብልካ እንተኾይኑ ኣብታ ትፈትዋ ነገር ሓንቲ ሰዓት ንመዓልቲ ክተጥፍእ ኣለካ። ሊደርሺፕ ዲኻ ትደሊ? ፖለቲካል ሳይንስ ዲኻ? ሳይካትሪስት ዲኻ ተጽንዕ ትደሊ? ክዳን ዲኻ ክትሰፊ ትደሊ? ቀምቃማይ ዲኻ ክትከውን ትደሊ? 10 ሰዓት ትሰርሕ ክትከውን ትኽእል ኢኻ። ነታ ዝደለኻያ ዓውዲ ንመዓልቲ 5 ሰዓት፣ ሶሪ፣ ሓንቲ ሰዓት ብዛዕባኣ እንዳንበብካ 5 ዓመት ተጌርካ ግን ማስተር ትገብራ ኢኻ። ኣነ ነታ ዝደለኽዋ ዓውዲ ማስተር ንኽገብራ ቀሪበ ኣለኹ። 3 ዓመት ግን ተርፈኒ። 2 ዓመት ብዛዕባ ገንዘብ ኣጽንዕ ኣለኹ። ዘንብቦም መጻሕፍቲ ክልተ እዮም፣ ሊደርሺፕ ከምኡ ድማ ገንዘብ። ሊደርሺፕ ከንብብ ከለኹ ታሪኽ ይረክብ እየ፣ ስነ ልቦና እውን ስለ ዝረክብ። ስለዚ ነቲ ዝደለየ ነገር ሓደ ሰዓት ኣብ መዓልቲ ክንህቦ ኣለና እዩ። ንዕኡ ማስተር ምስ ገበርናዮ፣ እቶም ኩሎም ካብ ስራሕ ዝሰጉና ዝነበሩ፣ እቶም ኩሎም ኣብ ጥቕኦም ክንርከብ ዘይደልዩና ዝነበሩ፣ እቶም ኩሎም ኣይትጠቅምን ኢኻ ዝብሉኻ ዝነበሩ፣ ናትካ ህያብ እናዓበየ ምስ መጸ፣ እንታይ ክትከውን ኢኻ? ብኽንድዚ ክንቆጽረካ ክብሉኻ እዮም። ሽዑ ዋጋ ገዛእ ርእስኻ ባዕልኻ ክትትምን ኢኻ። ኣብ መወዳእታ ኣብዛ ናይዛ ምዕራፍ እዚኣ ግዜ እናነገርኩምኒ ኢኹም ሒዘያ ከይሓድር። ኣብ ህይወት ካብዘን ክልተ ቃንዛ ብሓዲኤን ግድን ኢና ንሳቐ። ኦኬ። ስለዚ እታ ቀዳመይቲ ቃንዛ እንታይ እያ? እታ ቃንዛ ቀዳመይቲ ናይ ስነ ስርዓት ቃንዛ እያ። ራእይ ናትና ግን ስነ ስርዓት ኣይትሕዘና ኢልና። ሓደ ነገር ኣሎ። ዘይትፈትዎም ነገራት ክትገብር ኣለካ። ግን እቶም ዘይትፈትዎም ነገራት ናብቲ ንስኻ ደሊኻዮ ዘለኻ ቦታ መብጽሖ ክኾኑ ኣለዎም። ኣነ እንታይ ገይረ ኢለ ነይረ? መጽሓፍ ምንባብ ጀሚረ ኢለ። ናይ ዝኾነ ሰብ ታይም ቴብል ኮፒ ክትገብርዎ ትኽእሉ ኢኹም። ናይ ትፈትዎ ትኣምንሉ ሰብ ማለት እዩ። ስለዚ ዘይትፈትዎም ነገራት ክትገብር ኣለካ እዩ። እታ ካልኣይቲ ድማ እንታይ እያ? ናይ ቃንዛ ጣዕሳ እያ። ሓደ ግዜ ካብ ኒኳራጋ ንኮስታሪካ እንዳኸድና እንከለና ሰለማዊ ውቅያኖስ ጫፍ ቆሪጽና ንኸይድ ነይርና። ኣብኡ ማዕበል ኣጋጢሙስ ካብቶም ኣብኡ ዘሕዘኑኒ ነገራት እንታይ ነይሮም እንተኢልኩምኒ፣ ብዙሕ ሓጢኣት ሰሪሐ፣ ብዙሕ በዲለ፣ እሱ ግን ኣይስተውዓልኩሉን። ክሰርሖም ዝግብኣኒ ግዜ ከለኒ ዘይሰራሕክዎም ግን ነይሮም። ስለዚ ኣታ ኣምላኽ ዕድል ሃበኒ፣ ዘይሰራሕክዎም ነገር ኣለኒ ትብል ማለት እዩ። ወላ ጥሮታ ዝወጹ ሰባት ደቂ 70 ዓመት ኣብ ዙርያኹም እንተለዉ ከይድኩም ሕተትዎም። እንታይ የጣዕሰኩም እንተኢሎምኹም፣ እቶም ዝበደልዎም ጌጋ ዘይኮነስ ክገብርዎም እንከለዉ ዘይተግብርዎም ነገራት። ብዙሕ ነገር ክንገብር ብዙሕ ግዜ ኣለና፣ ብዙሕ ዕድላት ኣለና። እቲ እነመኽንዮ ንምኽንያት ብቑዕ ኣይኮነን። እቲ ንሰባት እነማርሮ ብቑዕ ኣይኮነን። ምኽንያቱ ከም እስራኤላውያን ዘማረረ፣ እስራኤላውያን ካብ ግብጺ ክወጹ እንከለዉ ማና በልዑ ነይሮም። ኣብቲ ግን ቅራፍ ሽጉርቲ እዮም ዝበልዑ ነይሮም። ኣብ ግብጺ እንከለዉ ማና እንዳበልዑ እንከለዉ ግን እንታይ ተባሂሉ? የማርሩ ነይሮም። ምኽንያቱ እንተዘይተውጻና ነይርካስ ኣብኡ ቅራፍ ሽጉርቲ ንበልዕ ምሃለና ብሉ ነይሮም። ሕጂ ብዙሓት ሰባት ትምህርቲ ይነበረናን፣ ክንመሃር ኣይንኽእልን ኢና፣ ግዜ ይብልናን፣ ሓወላ ብርታዐና እዩ፣ ገለ ዝበሃል እዚኦም ኩሎም ኣለዉ። ኣማሪርካ ተምጽኦ ለውጢ ግን የለን። ምኽንያቱ ንስኻ ኣብቲ ምድረ በዳ ኣይኮንካን ዘለኻ ሕጂ። ሞባይል ኣለትካ ቤትካ። እታ ሞባይል ዝደለኻያ ክተምጻልካ ትኽእል እያ። ብዛዕባ ገንዘብ ድሓር ስለ ንዛረብ ጸገም የብሉን። ግን እንታይ እዩ? ነማርረሉ ግዜ ኣይኮነን። እንታይ ንገብረሉ? ብዛዕባ ዝኾነ ነገር ንኻልኦት ሰባት ትነቅፍ ተኾንካ፣ ንስኻ ጸገም ኣለካ። ኣነ እውን ጸገም ኣለኒ ክኸውን ትኽእል። ስለዚ ኣብዚ ሕጂ ግዜ፣ ኣብዚ ዘለናዮ ዕድመ፣ ናይ ዝኾነ ነገር ሓላፍነት ክንወስድ ኣለና እዩ። ክትህብ እንከለኻ እውን ክምለሰልካ ተጸቢኻ ትህብ ተኾንካ ሽግር እዩ። ሓንቲ ፍልስፍና ኣላ ንዓይ ነዚ ዘፍረተለይ። ሰብ ማለት እቲ ዝኽፈል ባህሪ ኣምላኽ ዝካፈል ኢለ እየ ዝኣምን። ክትህብ እንከለኻ ክምለሰልካ ኣይኮነን፣ እንታይ ደኣ ግቡእካ ስለ ዝኾነ። ስለዚ ካብ ሰባት ትጽበዮ ነገር የለን። 100% ሓላፍነት ተሰኪምካ ኢኻ ትህቦ። ሽዑ እንታይ ትኸውን ኢኻ? ካብ ሰባት ዘይመጸካ ኣይትሓምምን ኢኻ ማለት እዩ። ስለዚ ካብዘን ክልተ ጣዕሳ ክንድሕን ኣለና እዩ። ስለዚ ናብቲ ንደልዮ ነገር ንምብጻሕ ዘይንፈትዎም ነገራት ክንገብር ኣለና። ድሕር ደኣ ዘይንፈትዎም ነገራት ጌርና ናብቲ ንደልዮ ቦታ ከብጽሑና እዮም። ናብቲ ንደልዮ ቦታ እንድሕር ደኣ በጺሕና ከኣ ብዙሓት ሰባት ናትና ቃል ሃረር ዝብሉ ኣለዉ። ኣብዚ ዘለኹም ናትኩም ዘረባ ክሰምዑ፣ ናትኩም ክእለት ክርእዩ ሃረር ዝብሉ ሰባት ኣለዉ እዮም። ስለዚ ንሱ ድማ እተካፍሎም ማለት እዩ። ስለዚ ናብታ ካልኣይቲ ርእስተይ ክሓልፍ። እታ ካልኣይቲ ርእስተይ እንታይ እያ ትብል? ካቢላ እምነት ገዛእ ርእስኻ ክዓቢ ኣለዎ ኢሉ። ስለዚ እምነት ገዛእ ርእስና ክዓቢ እንተኾይኑ ኸ ክንገብር ኣለና ዝብል ሓሳብ ክመጽእ ኣለዎ እዩ። ስለዚ ከም ዳንኤል፣ ምናልባት፣ ከም ዳንኤል ከኣ እዞም ነገራት እዚኦም ሲ ንዓይሲ ሓጊዞምኒ እዮም። ኣጠማምታይሲ ክቕየር ሓጊዞምኒ እዮም ኢለ። ኣብታ ጎደና ኣንተርፕረነር ኢለ ነይረ። ኣንተ ምሽ ኣብኣ ሓንቲ ዛንታ ኣላ። እንታይ እዩ ዝብል? ሓደ እንዳ ጫማ ዝነበሮ ትካል ሰብኣይሲ ነቶም ናቱ ማናጀርስ ናብ ሓደ ዓዲ ሰዲድዎም። ከይዱስ ነታ ዓዲ እሞ ረኣይዋ፣ ድሕሪ እታ ዓዲ ተዋፅኣና ኮይናስ ኣብ እንዳ ጫማ ክንተክል ኢና ኢልዎም። ነቲ ቀዳማይ ሰዲድዎ፣ እቲ ቀዳማይ ነታ ዓዲ ርእይዋ፣ ምስ ረኣያ እንታይ ኢሉ ተመሊሱ? እታ ዓዲ ፅቡቕቲ ዓዲ እያ ኢልዎ። ግን ድማ እቶም ህዝቢ ጫማ ኣይለብሱን እዮም። ስለዚ ኣብ እንዳ ጫማ እንተኸፊትና ዋጋ የብሉን ኢልዎ ተመሊሱ። እቲ ዋና ትካል ኣይዓገበን፣ ነቲ ካልኣይ ሰዲድዎ። እቲ ካልኣይ ከይዱ ርእይዎ፣ እቶም ዓዲ ጫማ ከም ዘይብሎም ኣረጋጊፁ፣ እታ ዓዲ ፅብቕቲ ምዃና ኣረጋጊፁ። ሽዑ ተመሊሱ ፀብፃብ ክቐርብ ከሎ ከምዚ ኢልዎ፣ እታ ዓዲ ፅብቕቲ ዓዲ እያ፣ እቶም ህዝቢ ድማ ጫማ ኣይለብሱን እዮም። ስለዚ ጫማ ንምንታይ ይጠቅም ተምሂርናዮም ብዙሕ ተረፍ ክንረክብ ኢና ኢሉ። ናይ ክልቲኦም ኣብ ኣመለኻኽታ ጥራሕ ይሽግር። ስለዚ ኣመለኻኽታና ብዛዕባ ገዛእ ርእስና ዘለና ኣመለኻኽታ እንታይ እዩ? ክንሓስቦ ዘለና ኩሉ ግዜ ፀገም ኣብ ዘለዎ ድሕሪ ፈቲሕካዮ እቲ ትደልዮ ነገር ኣሎ። ስለዚ ኣይናይ ፀገም ኢኻ ክትፈትሕ ትደሊ? ኣብዚ ወለዶ እዚ ንስኻ ጥራሕ ትፈትሓ ሽግር ኣላ። ንስኻ ክትፈትሓ ዝግባኣካ ሽግር ኣላ። ንዓ ግን ክትረኽባ ኣለካ መጀመርታ። ምናልባት ናተይ ናይ ምዝራብ ክእለተይ ክእለት ኣለኒ። ዝዛረብ ዘለኹ እውን ብኸመይ። ስለዚ ናተይ ዓወትኩም የገድሰኒ ዝብል ዘለኹ ንስኹም ትፈትሑለይ ሽግር ስለ ዘላ እያ። ንስኺ ትፈትሑለይ ሽግር ኣላ። ስለዚ ንዓ ርኸብዋ እዩ። ናተይ ነገር ንሱ ክኸውን ኣሎ ማለት እዩ። ስለዚ እምነት ገዛእ ርእስኻ ምዕባይ ክንብል ከለና ገዛእ ርእስኻ ዘይትኣምን እንተኾንካ ዝእመን ነገራት ክትሰርሕ ኣይትኽእልን ኢኻ። ገዛእ ርእሱ ዘይኣምን ሰብ ድማ ሰባት ክኣምንዎ ኣይክእሉን እዮም። ናታ ኣነ ንገዛእ ርእሰይ እሙን ኣይኮንኩን ሰባት ክኣምኑኒ። ገጸ ባህሪ ናተይ ሕሙም ኣይኮነን። ምናልባት ኣብ ዝኾነ እንተለኹም ኮንኩም ገጸ ባህሪ ናይቲ ኣብ ቅድመኹም ዘሎ ከም መራሒ ትርእይዎ ሰብ ክኸውን ይኽእል። ከም ኣብነት ገጸ ባህሪ ናቱ እንተ ዘይጽኒዕኹም ኣዝዩ ሓደገኛ እዩ። ምኽንያቱ እምነት ካብ ገጸ ባህሪ እዩ ዝውለድ። ስለዚ ገጸ ባህሪ ገዛእ ርእስኻ እምነት ምዕባይ ኣገዳሲ እዩ። ኦኬ፣ ከመይ ጌርና ኢና ኸ ገዛእ ርእሱ ዘይኣምን ሰብ ዝእመን ነገር ክሰርሕ ኣይክእልን። እዚ ኣብ ገዛእ ርእስኻ ዘለካ ኣጠማምታ ሕማቕ እንተኾይኑ፣ ኣብ ገዛእ ርእስኻ ዘለካ ኣረዳድኣ ድኹም እንድሕር ደኣ ኮይኑ፣ ኣብ ገዛእ ርእስኻ ዘለካ ፍቕሪ ኣዝዩ ዝጎደለ እንድሕር ደኣ ኮይኑ፣ ንሰባት ፍቕሪ ክትህቦም ኣይትኽእልን ኢኻ። ንሰባት እቲ ዘለካ ኢኻ ንሰባት ትህቦም። ሓንቲ እንዳ ነዳዲ ነዳዲ ዘይብላ እንተኾይኑ፣ መኪና ኣምጺኻ ነዳዲ ክትህበካ ኣይትኽእልን እያ። የብላን፣ ካበይ ክተምጽኦ? ስለዚ እቲ ኣብ ገዛእ ርእስና ዘለና ኣጠማምታን ኣብ ገዛእ ርእስና ዘለና ፍቕርን ኣብ ገዛእ ርእስና ዘለና ሓልዮትን ኢና ንሰባት እንህቦም። ስለዚ ሕብረተሰብ ዛረብ ነይሩ ካብ ኢላ ሕብረተሰብና ቅርዑ ክኸውን እንድሕር ደኣ ኮይኑ፣ ፈለማ ዳንኤል ቅርዑ ዲኻ ዝብል ሕቶ ክምልሶ ኣለኒ። ፍጹም ሰብ የለን፣ ቅኑዕ ሰብ ክትረኽቦ ትኽእል። እንታይ እዩ ጌጋ እንዳገበርካ ካልኣይ ግዜ ትደግሞ እቲ ጌጋ። ስለዚ እንታይ እዩ እምነት ገዛእ ርእስና ማዕረ ክንድዚ ወሳንነት ኣለዎ። ከምኡ ድማ ልዕሊ እቲ ኣብ ገዛእ ርእስና ዘለና እምነት ክንነብር ኣይከኣልን እዩ። ልዕሊ ኣብ ገዛእ ርእስኻ ዘለካ እምነት ክትነብር ኣይትኽእልን ኢኻ። እቲ ከይንዓቢ ሓሊኹ ዝሕዘና ድማ እቲ ንገዛእ ርእስና እንነግራ ነገር እዩ። ንገዛእ ርእስኻ ክነምጻ ኢና ሓንቲ ጥቕስና። ንገዛእ ርእስኻ እንታይ እንዳበልካ ኢኻ ትነግራ? ኣይትኽእልን ኢኺ፣ ኣይትወርስን ኢኺ፣ የብልክን እንዳበልካ ዲኻ ትነግራ ወይስ ትኽእሊ ኢኺ? ጽቡቕ፣ ኣብ ትግርኛ ዝተሳእኑ ቃላት ኣለዉ። ንሓደ ሰብ እኳ ኣዛ ክትጽብቕ ተልካያስ እንታይ ደኣ ሓሲቡ እዩ ጽቡቕ ኢሉ ዝብለካ? ምኽንያቱ ጽብቕቲ ኢኺ፣ ጽቡቕ ኢኻ፣ ተድምዕ ኢኻ፣ ተድምዒ ኢኺ ምባል ኣይንበሃሃልን ኢና። ኣብ ትግርኛ ዝናፍቖ ኣብ እንግሊሽ ትረኽቦም ኢኻ ወይ ኣብ ዶች እንድዒ። ኣብ እንግሊሽ ረኸቦም ኢኻ። ሓደ ተዛራባይ መጺኡስ ንስኻ ንዓለም ኣዚኻ ኣገዳሲ ኢኻ። እንድሕር ደኣ ንዓለም ንስኻ ደቂቕ ኢልካ ትኣምን ኮንካስ ምስ ጣንጡ ደቅስ። ስለዚ ማዕረ ክንደይ ደቂቕ ነገራት ኣገዳሲ ምዃኑ ክትፈልጥ ኢኻ ብለካ። ኣብ ትግርኛ ግን ብዙሕ ኣይትሰምዕን ኢኻ። እሞ ኸኣ ብዙሕ ነገር ክንበሃለሉ ዝግባኣና ክጥዕሙ መዓት ቃላት ኣለዉ። ብፍላይ መሃልየ መሃልይ ተንብብ ተኾንካ መጽሓፍ ቅዱስ ማለት እዩ። ብዙሓት ክትገልጸሎም ትኽእል ንፍቕሪ ኣለዉ እዮም። ስለዚ ጽቡቕ ኢኻ ተይልካስ ትጠራጠር። ተሓሲቡ ጽቡቕ እዩ። ስለዚ ነቶም ኣብ ዙርያኻ ዘለዉ እስከ ጽቡቕ ኢኻ በሉ፣ ነቶም ኣብ ዙርያኹም ዘለዉ። ዋላ እታ ባህላ ብጣዕሚ እያ ትገርመኒ። ድሕር ደኣ ሓደ ንስኻሲ ኣገዳሲ ኮንኩ ኢልካ ትሓስብ ኮንካሲ ምስ ሓርማዝን ምስ ጣንጡን እንታይ ዝበሃል ክትገብር ኣለካ? ምስ ጣንጡ ክትድቅስ ኣለካ እዩ። ሓደ ክንደይ ከም ትሕመና ጣንጡ ስለ ትፈልጥ ማለት እዩ። ስለዚ ንኸይንዓቢ ኣዝዩ ሓሊኹ ዝሕዘና ሓደ ካብቲ እንታይ እዩ? ያ፣ ንኣሽቱ ነገራት እዮም። እቲ ንገዛእ ርእስና ከኣ ኣይኮንክን ኢልና ንነግራ ነገራት እዩ። ኣብ ትግርኛ መወዳእታ ዘይብሎም ጽቡቓት ቃላት ኣለዉ። ጥቀምሎም ከኣ ደስ ዝብለና። ምኽንያቱ እንተዘይተጠቒምናሎም ኣይንዓብን ኢና። ነንሕድሕድና ኣነ ንዓኻ ትባዕ እንተዘይኢለካ ኣይትተብዕን ኢኻ፣ ንስኻ ንዓይ ትባዕ እንተዘይኢልካኒ ይተብዕን እየ። ምኽንያቱ ኣብ ገዛእ ርእስና ዘለና እምነት ክቕየር እንተኾይኑ ነንሕድሕድና ክንበራታዕ ኣለና እዩ። ስለዚ እቲ ኣይኮንክን ኢልና ንነግራ ንገዛእ ርእስና ክንጥንቀቐሉ ኣለና። ኦኬ፣ እምነት ገዛእ ርእስና ኸ ካበይ እዩ ዝቕየር ክንብል ኢና? ሕጂ ዝኾነ እንድሕር ኮይኑ ንሰምዖም ቃላት፣ ሶሪ፣ እዚኣ ትርእይዋ እንተ ኣለኹም ኮንኩም፣ ፈለማ ቃላት ኢለ ኣለኹ፣ ምስማዕ ኢለ ኣለኹ፣ እምነት ኢለ ኣለኹ። ዓወት ኢለ ኣለኹ። ኣብ ህይወት ክዕወት ዘይደሊ ሰብ ኣሎ ኢለ ይኣምንን እዩ። ኩሉ ሰብ ዓቢ ክኸውን ይደሊ እዩ። ኩሉ ሰብ ዕዉት ክኸውን ይደሊ እዩ። ዕዉት ክትከውን ምድላይ፣ መራሒ ክትከውን ምድላይ፣ ተፈታዊ ክትከውን ምድላይ ጸገም ዝበሃል እዩ። ግን ከመይ ጌርካ ተምጽኦ ግን ሽግር ኣሎ እዩ። ስለዚ ኣብ ገዛእ ርእስና ዘለና እምነት ክቕየር ተኾይኑ ፈለማ ቃላትና ክቕየሩ ኣለዎም። ቃላትና ክቕየሩ ኣለዎም። ቃላትካ ተቐይሩ ንምርኣይ ድማ፣ ዓለምካ ተቐይሩ ንምርኣይ ቃላትካ ክትቅይር ኣለካ። ቃላት ፈልሲ እዮም። ቃላት ሓሳባት ይኹን ቃላት ይበቑሉ እዮም። ስለዚ እቲ ገዛእ ርእስና፣ ኣብ ገዛእ ርእስና ዘለና ቃላት ኢና